إريتري في السودان حبيب وانا في إريتريا ما غريب قلبنا حروب وعشي قديم وجزوري متأصلة وجزوري متأصلة شكرا يا أخي رمز الصمود والكبرياء عشتم ودمتم إخوتي في فرحتي وفي محنتي شكرا ومجدا للزعيم السياسي حاكم إريتريا السياسي حاكم إريتريا شكرا لأنك صنت لي حقك جوار يا أسمرة يوم كانت الخرطوم هدف لأقصى وطن مؤامرة ما لقينا منكم الصدور وفتحت لشعبي الحدود تجمعنا يفرغ يا جمال يجمعنا لوننا الأسمرة معنا لوننا الأسمرة شكرا يا إريتريا شكرا يا إريتريا شكرا يا إريتريا تبهالو صنيعكم كبرات إرتراويان أحواتين تخطاتلتين كميل لخاتكم كمي تخونو تبوكو تكونو تسفى نقبر مچم كابز نتعم نجار يلن مبل 35 عمتنا سنتنا هذا كابتي نسورانا زحاقفن زحاب حبن بزح نيرترا أبفل كونتاتنا يرترا بعد سنة يعلن زخونز بالسودان بتعباي درافيتنا تومتيو شكرا يا إريتريا نابلو أمونغو كلتيوز بزرلو فقري بزاقولح زي تقولابا نايب حكي لبغاز تنكف تعم زخونة درفي أموخا أبكون الناس تمركوسي سغيل كان سولو دايكوني it's a يغني اللي كبلك أبشجر زلوا قربيت كاسي ساكن دايس بغيو نزيا السودان أنا يغني اللي يرتاخت بلنا غلا بلتقنا جنب بدرونات هري من نايلا يتخصص زلا أبي أحمد بلتقنا بتدقا قامي بدرونات جري هرمنا له نتيجة حرخندي زخفتنا إيربورت ناتنا كعس وأنا دللو يمزول زلوا اتفللي ناي سمايين مدرم فللي زلوا سلازي نبي حكز بالسودان بفلوي زخونة سميتو زقلت ألوز نبري نيرو إرترا حليوا ويون جنزب بزيحوا ويون حبت حليوا يكون أنت حجز لكن وربيت كان تقاس على خلص الكاميرا أي لبونا سلزي كونه للو خلو دما سبعة ونتون سلزي كونه نسبونا قرن قبرالنا ما يبواقا ونيقفلنا هاللو خوينيو جن أنت وحده نحلنا خازق السنس راح يقبر سلزولو تمنقسي الذزبي ما يبحكوا سبونا قرن بلو نخل بل 35 عامتنا سندنا نقرا من قديت قص قبل دما ات كاميراون بحقنا نصرمتيو بتام صبق زخونه سلتات نر لنا كابير تي في that's beautiful سي نبحق تحقسانه حدا غزي امنا صبق بروجرام سان صبق كاميرا زغد حقور بتله هسسي بلنا نيرو اي ثينك از ناتشورال نايس حين قالنا بقمتي تيغا بزباله استغط عقيني سمعني نات كبري تخسمع دلي እዚ ከምዝና ኮነ ከሎ ኣብ ጉዳይና ዓድና ስፍሕ ዝበለ ኣገዳሲ ሓበሬታ ከብ ስለ ዝኾንኩ ፅኒሕ ኢልና ናብኡ ክንሰግር ስለ ዝኾንና ንሕጂ ንእሽተይ መማቕርቲ ጥራይ ክበኩም እቲ ንልዕሊ 20 ዓመት በቲ ውህብ ኩነታት ብኩሉ መዳይካ ንልዕሊ 80 ዓመት ኣብ ልዕሊ ኤርትራ ዝነበረ ተፅዕኖ ዝተላዕለሉ look at this is beautiful beyond words ናይ ብሓቂ ናፅነት ኤርትራ ኤርትራ ናፅነታ ንኽትርስዕ ወይ እውን ናፅነታ ንክሓስስ ዝሓሰበ ማይ ሓቂኑ ከም ዝተረፈ ጥራይ ራይዎ እዚ ካብ ከተማ ኣስመራን ካብ ማእከል ኤርትራ ዝመፀን እዩ እዚ ዓይነት ስእልታት ድማ ንፀላእትና መርዓዲ ስለ ዝኾነ ኢና ዝያዳ ደስ ዝብለና ኣገደስቲ ዘረባ ካብዚ ከምፃልኩም እየ ፅንሂል ከምፃልኩም እየ ሕጂ ግን ዓለምና ነበያላ ንመለስ we are living in the reality of the world so what is happening right now
ብዛዕባ እዚ ጉዳይ እዚ ድማ ኣዘራርባ ርእስቱሎ ሓደ ካብቲ ፕሬዚደንት ኢሳያስ ብዛዕባ ህልው ኩነታት ዝተዛረቦ ንዑ ዘነፅር 2-3 ቪድዮታት ክበኩም እየ Framework deal with the United States currently exists, but it does not include the nuclear issue, nor does it cover management of the Strait of Hormuz, which Tehran has insisted that it has the right to oversee. Iran's foreign ministry spokesman says that while conclusions have been reached, that does not mean that the parties are close to signing a formal agreement. Most of the topics on the negotiating table have been agreed upon. That's true. However, it cannot yet be confirmed that a final agreement will be signed. No party can make that claim at this stage. There are no specific details yet on how the Strait of Hormuz would be managed. That will ultimately be up to the countries bordering the strait. We remain in constant communication with those countries, and we have ከም ትሪእዎ ዘለኹም ኢራን እንታይ እያ ትብል ዘላ ወላ እኳ ዝርርብ ይካየድ ኣሎ እንተተባሃለ ኣብዚ ቀረባ ክፍረም ዝኽእል ዲል ወይ እውን ስምምዕ ተበፂሒሎ ኢልካ ምእማን ግን ካብ ክውንነት ዝረሓቐ ምዃኑ እዮም ዝነግሩ ዘለዉ ብኻልእ ኣዘራርባ there are many open points ብዙሕ ክፉት ቦታታት ከም ዘሎን ክልቲኦም ሃገራት ክሰማምዑሉ ዘለውን ክረዳድኡሉ ዘለዎምን ብዙሕ ነጥብታት ኣለዎም ብወገን ዶናልድ ትራምፕ እውን ፀቕጢ ይመፁ ስለ ዘሎ ናይ ምዝላቕ ምልክት ይረአ ከም ዘሎ ክንርኢና ብወገን ኢራን እውን ብዙሕ ነገራት ኣለዉ ጉዳይ ናይ ኒኩለር ይኹን ብምሉእ ኒኩለር ናታ ንኸተረክብ ደገለዶ ዝበሃል ዘሎ ኢራናውያን ናብኡ ድልውነት ከም ዘይብሎምን ቀፂሎም እውን ብዛዕባ ምሕደራ ናይ ወሽመጥ ሕርሙዝ ክኸፈት ክኽእል ግን ምሕደራ ናቱ ኣብተን ክልተ ሃገራት ዝውዕል ምዃኑ ኣብ መንጎ ተን ክልተ ሃገራት ክተርፍ ዝኽእል ጉዳይ ከም ዝኾነ እዮም ዝነግሩ ዘሎ መን ተን ክልተን ሃገራት ኢራንን ዑማንን ማለት እዩ ከምኡ ድማ ነቲ ክፍሊት ክግበር የብሉን ዝበሃል ዝነበረ ድማ ብዛዕባ ኣከባቢያዊ ኢንቫይሮንመንታል ቶፒክ ገለ ብዝብል መንገዲ ኢራን ዝኾነ ገንዘብ ክትክፈል ከም ትኽእል እዩ ዝንገር ዘሎ ስለዚ ድሮ ሰገጥ ረገጥ ይረአ ከም ዘሎን ኣሜሪካ ድማ ብብዙሓት ተዓዘብቲ ከተዝልቕ ትፍትናላ ዝብል ዘረባ እውን ኣሎ ዶናልድ ትራምፕ ከዝልቕ ይፍትና ኣሎ ምክንያት ናይ መዝልቕዩ ድማ ብዙሕ ፀቕጢ በቶም ኒዮካንስ ዝበሃሉ ይመፁ ስለ ዘሎ ኣብዚ ሓንቲ ሌተስት ናይ ፍራንስ ሚድያ ዝገበራ እስካብ ንሰምዕ The quotes and rumours around the White House were that a deal to end the war with Iran could materialise today. But now, yesterday's today is gone, and again the quotes and rumours around the White House remain that a deal could emerge this new today. The US Secretary of State Marco Rubio, the latest to comment, saying that the deal as it stands seems pretty solid, notably in terms of opening up the Strait of Hormuz, as he added that every country they've talked it through in the Gulf understands that plan as reasonable. ብሓፈሻ ከም ንሪኦ ዘለና ትማሊ ንሎሚ ክኸውን ከም ዝኽእል ኣብ ቀረባ ግዜ ክፍፀም ከም ዝኽእል ነጊሩ ነይሩ ዶናልድ ትራምፕ ክሳብ ሕጂ ግን እታ ትማሊ ንፅባሕ ኣብዚ ቀረባ ተባሃለት ሎሚ ሓሊፋ ተወዲያ ከማን ኣላ ናበይ ገዛኢ ክትከይድ ትኽእል ዝኾነ ነገር ዝተረኣየ የለን እቲ ማርኬትስ ኣወንታዊ ሪኣክሽንስ ገይሩ ነይሩ በት እቲ ኣወንታዊ ሪኣክሽን ናይቲ ዕዳጋታት ንኸንደይ ክቕፅል ይኽእል you cannot just manipulate forever ትሪኢ እቲ ኩንነት እናሃረመ ምስ መፀ መብዛሕትኡ እቲ ኣወንታዊ ምንቅስቃሳት ዝነበረ ቀልጢፉ ዝሃስስ ብዝኾነ ዶናልድ ትራምፕ ኣብ መንቀራቅሮ ስለ ዘሎ ፍሉይ ነገር ክረክበሉ ወይ ፍሉይ መዋፅኦ ክገብረሉ ዝኽእል ኩነታት ኣሎ ኢልካ ክዝረብ ኣይክእልን እዩ ማርኮ ሩቢዮ እውን ሓደ ነገር ተዛሪቡ ነይሩ ቀሪቡ ከም ዘሎ እናተበራረዩ እዮም ከምኡ ዝብሉ ዘሎ መቸም ገይም እዩ ክትብለውን ሓቂ እዩ We're still a work in progress. As I said, we thought we might have some news last night. Maybe today I wouldn't read too much into it. It takes a little while to hear back. So we have what I think is a pretty solid thing on the table in terms of their ability to open up the straits, get the straits open, enter into a very real, significant, time-limited negotiation on the nuclear matters. And hopefully we can pull it off. It has a lot of support in the Gulf. With Doug Herbert, our international affairs commentator, joins Boons, would you say? Ability to open. ስለዚህ work in progress ስራሕ ይቕፅል ከም ዘሎን ንቕድሚት ገፁ ድማ ይድፋእ ከም ዘሎን እዩ ዝነግር ዘሎ ብርግፅ ነቲ ኩነታት ብቐረባ ዝፈልጥ ኣብ ከምዚ ዓይነት ከቢድ ኩናት ዝነበረ ሃገራት ኣብ ሓፂር ግዜ ሓደ ዓብ ዲል ምትእምማን ዘለዎ ክፍጠር ይኽእል ኢልካ ክትዛረብ ከበድ ዝበለ እንድዩ ግን እንተወሓደ እቲ መኣዝን ናበይ ገፁ እዩ ንዝብል ጥራይካ ክትጥምት ትኽእል ሓደ ካብቲ ብብዙሕ መንገዲ ዝዝረብ ዘሎ ድማ እንዳ ዶናልድ ትራምፕ ኢራን ክእመኑ ይክእሉን እዮም ኢራን ጠላማት እዮም ዝብል ዘረባ ብብዝሒ እዮም ዝደፍኡ ዘለዉ which means እቲ ናቶም ኣጀንዳ መወዳእታ ነቲ ኩነታት ኣብ ምብልሻው ዓብ ግደ ክፃወት ስለ ዝኽእል On this Memorial Day weekend, we greatly appreciate it. A deal clearly in the works, but the details not out yet. And the president making that clear in his latest Truth Social, where he said, our deal is the exact opposite, speaking about Obama's deal, but nobody has seen it or knows what it is. Your thoughts on where we stand right now, still with a lot of hope that we could see something significant in the coming week. Your thoughts?
Molly, there is hope, but there are two major concern areas that I know the president and his negotiating team are working through. Number one, Iran is notorious in negotiating in bad faith. In fact, the current ceasefire that we're in had one precondition, and that was a no strings attached opening of the strait, and we've never seen that from Iran. And so we need to be very يفتت أن بلد حسن إحنا دم قرقبنا نبلو أنت يمزبلو زلو تصفى زلو ونيغوسيشن سيكات كم زلون دونالد ترامب ما بتغكلنا تنزراربلو زلنا زراعيو سبيلن كلهم تم تزاربهم زلو حسبتن متحللتن يوم سلازي تصفى لدون زبل دونالد ترامب تصفى خم زلو يقلص على كميترو يتبلو هو تصفى كله يخلي دونالد ترامب ناتو تزاتيتن زكا علوم يقبرو لوغن كلتا نقرات على واقد دستي حدا إيرانويان متحللت مخانو مجنزاب يدلي واي حبال بلي أخي تقدم كاس أبزيم بوليتيكينيات أمريكا زلو نتنس خاطو قبرو نتسأل أي خاوي ونتخال وجن كتلا قبل مفتاس كأمريكا إلا نابن انتاي بلسانيج إيرانويان زي منو مخانم بمنتاي أبنت كبكي مقراصنا يتفسخ خقاتم كلوسي نتي وشمت حرمز بزيك قد ما كنت خفتوا يوم تسمعي عمق ساب حجاي كفتوا من حساوي زي أتي مقراص ناي تقصي أب تقال بقال وتصحيف الزنبرة مقراص ناي تقصي أب كل وجنات إيران نحوز بالله نحوتن كلهم تاسا مسوم زلو مسا زلو اعتقاد جوجله كابس خوني يكون جبار تقصون خي جبر تطو كتبلهم أمريكا دما نمشاركتا تطو نختبل زبل دونالد ترامب فرين بلونير نتناي باكستان برايم مينستر صحيفي سريدلو نسوق بوست جيروا سلازي أوشتي حمش ساعات 10 ساعات زي كون دما إسرائيل اتزعب الدبداب قبل لبنان كايدا بخاله زراربا قدام اينت مقراص ناي توكس كي جمره زفرسوتو اسرائيل يعني را نسادما ايران دما بتي مقراص ناي توكسي ناب لبنان زغبر زلو كوينات بزيك مخونه تطو كبلالو الى صحيفان يراب لبنان زبل يراب تدير سلازي نتو كنتات كي تجمره زعنقفتو اسرائيل امريكا مخانو نافلته ناب ايران كلا غبو يسفتنالو كوميل خلو كمان ايران نحدا معلت مراخب حليفه سلازي قطر حدا حسوت مالتي painful نتحسوت ناتهم نبزو حساب كم زجيرهم هتحليلهم يمكن كم زجنا قبرنا قطع بينا نحزم على very careful about their bad faith negotiations. And then number two, people talk about the devil is in the details, but I say purgatory is in the phasing. And we need to make sure that we hold Iran accountable if they start backsliding, but also that we phase this deal so that Iran doesn't get the major benefits of a deal without giving up the things that are in our strategic interests. Oh, absolutely. So انتهي زبل بحفشة نتو قدايتي إيران ندحريت كي تملسن كي تتعللن دحرحري إلى نتو قداي كي تبلاشن دما accountable كنكو عاصراخن كلال لنا مغنياتو سمامع كجمر حدايو نتستا سمامع كالو كسو تكبرو دما كالا رسي بلالو again ديق زبال حسوت كلت تجزيا كسب أمونغو سمامع أمونغو زررب تسفا زلو زرربنا تخير خلو نزررب رقيتو زي حقاو كويناتن دبدابن زفت سمي إيران يكونت It's America my friend like أبزو سمعوهم I think عين بالليس إنه بالله حصوتي سبكم سلجوا كابي خاطري أمريكاويان بعلم كقالتهم كفتون خلو there was this debate among كل experts تجبرين Human decency demands you don't let a radical regime close off the global economy by firing Shahed missiles into nations that did nothing. Right, they're firing into civilians in the United Arab Emirates even just this week. That's just not something that the world can accept. And so this monster is worthy of the hunt. You do know, Mike, that we started the war. No, absolutely not. Absolutely not. Oh, no. See, they weren't firing those. History was a long Mike Pompeo زبال أبكداماي من محضرنا دونالد ترامب منيستر قدرت وصاينا أمريكا زنبري مايك بومبيو بحال نا إسرائيل قال زعتوا الله إن إسرائيل نخكلاخل كم تري وزر لهم أبيران زول منجسي ديسنسي نا سبعة كبرتها زي بلو سبعة ونص زي بلو نا إنساسات ويكان حدا باربارة وسرعات مخانو من تايت فلتيلو علم ملوزنوك دولو مش وشمت حرموز قعصو زغالي نقرباب تدما بمساحانت زي قبرو قرباب تدما بمسايلا زهر منجسي إزي كم زي عينة سرعات كم نورمال سرعات مقلاس أي كالنيو نابليك مدير مسفتني تقبلها بلا حدا انتايلوه ما يمكن حدا نقدر تزنقع كذا تمثل لها نيران وكون احنا ورينا زلنا نتكون تكون احنا جميرنا وش ما تحرمزكو كفوتي نيرو زعصوا اي نبره ولا كيلا اي نبره نحنا كوي ناس اللي زخفتنا يتعاسيب لله I mean oh my god somebody has to remind them بتدقاقامي لازم يزخخارا قداسي بتكوينات أمريكان إسرائيل بسقابهم زجمروا بناتهم حيل زخفتوا مخانو
زنقوا عيهم دمسلو إيران كم زجيرة قبل خلوا إيران دما عسياتو زلا أنت ذي تعصو بواتيهم كهرما خمس خلوس لا تفلت شيء إيران has every right أتي مايتين security ناتا أقد أسسلوس هنا كذا عصو تغليا حجون أنت خونه خفت تخينه كالا يجزي وق خمسة تقبرو قران تهبونيات بلوم زلا هاي نهبني نايلهم كايزارة بلو سلازي اتقود ناي أمريكا أبسخوني يخون مقابايا كم زيلو زقالة سلو زيجين نتي دونالد ترامب زقبرو زلون إسرائيل تقبرو زلا نخد كلاخل يلو زغربايو مسحا خوينهم تريوو زلون they are laughing at him Missiles until Israel and the United States attacked Iran. You do understand. Welcome to 1979 when the revolutionary regime began to kill Europeans. You do know that we overthrew the democratically elected government in 1954. Just for the record, you were talking about this. يا أي كابوي وصل خيلو خانتاي سكيلو welcome to 1979 بحدا قفعنيا منجستي ني منجستنا حجرت بحيلة تحيسو أن أمريكاويان كم زقتلن كم زعسرن كم زساقين بويز جمرة بين باسنا أمريكا جلس جبرة قليل وسي تقبلون تايلوا حجون حدا قداس حق زسحات كات مسلي لوا أب حمسان سلستنجن بديمقراطية تمريتنا تهجر زم حاضر زنبرة مصدق زبال برايم مينستر ناتهم كاب سلطانه بحيلي بسياية حبيلنا زوردنا يومن نتنوغوش عاز بحال بعلنا زتخلنا نحنا ديمقراطينا إيران نمجمريات أليمنا ديمقراطية علينا نقوس تخلى تعد نحنا هنا زنقع كهادي خانسو اتبسب عن تشعة زالي ود ما اتن احنا ديمقراطينا توم قتلنا بحيل زديم نفس سلطان زنبر السرعات يبقى اليوم حجون انتو خوني حصوت كتحسو خلقة تاريخ عمر داتانا استخاخ اللو يزبلو زلو again كلها بإيران زقبر زلو بريزنت سياسة بوغيري قليسو أفتا مدرناتو بزو كله ناي إيران قداي ناي نيوكلر زبلو زلو ناي مجمريا نيوكلر رياكتر ناي إيران أمريكا يباتو أبقزيتيش عاز بحال نقوز زنبري أب سبعتات ناي مجمريا ناي نيوكلر رياكتر ناتو من يباتو أمريكا يباتو باي ذا واي بتمزنا عتشعون تايلاتهم إيران عبها قرن sophisticated قطبا كون سلازغل كاب شوعات كساب شو منت ممنجو ناي سلاماوي ناي نيوكلراوي ممنجو ساعات كلوكم لويلو الى توم نير امريكا بزحات كيلاتاتكم يبلوهم نيرهم لو مجن ناي نيوكلر زخون يقول ممنجو ساعات هيدليكم نيو مغنياتو نداد سلو زلكم يبلوهم ني ايران ني امارات جن نحد مليون زي كون حزبي ناي نيوكلراوي ساعات نخغبرو كم دليتكم يلوم افكيدون لهم مريقهم يبو مالو إذن بعلك ساكن دي زي معرينات كم زلابت كونتات قبل الإيران كونكول نزيد ما بريزنت سياس نيكولر إسرائيل كتجبرن دليل تاخد جبرن يو إمارات وننتخون سيفيلاوي ونيكولراو ما منشأو خد جبر كانوا كل عالم كفكر له نيران يفكر لكم من بال من يتسلط عن زلوا كم خبلن كجدفن فتح إيزي رت إيزي كان ذيل كاختزارب ما يبي على ما يتبلوني أجن at least there is one president that is he's not shy away زحفرن دسكفن ويون دفرهن زي كونه مرحله بيرترالو نز قداي زون انت وحده كم ملكت حطو غيرو كقربو زخاله سمينا لنا جون انت خونه امون غوتينا امريكا هيبوكريسن كوننتن زلو كنتات كام معلتنا معلتي ناغدنه زخدلو زلو مدرخينا زلنا and these are also all the points نزي نغرات زي بعمق زبلك نردو اند حرقينا صبو زخونه تاريخاو مرداتا كلونا اغداسي would you say? Well, the unknowns are whether or not this memorandum of understanding is ever going to come to fruition, whether the two sides can ever really connect on their reading of what it really means. If you're looking at the Iranian press and the media agencies that are affiliated with the IRGC, the Revolutionary Guard Corps, they are all pointing heavily in the direction that any memorandum of understanding, any framework for an eventual agreement to end this war is going to be conditional on the U.S. making concessions and Iranians notably maintaining leverage over key areas. The big areas in this memorandum of understanding from Iran's perspective that it expects and it is demanding be addressed before there's movement on any other issue, notably جنتايم زبلو زلو مجمريا أزيز بحال زلو memorandum of understanding ويكا مرددا نخزاتيو كردادو زبحال زلو زخونا نغر زغبر نغر يلن ابلي دما إيران زبصح كاردታት ኣብ ኢዳ እዩ ዘሎ ወሽመጥ ሕርሙዝ ኣብ ኢዳ እዩ ዘሎ ዩራኒየም ናታ ኣብ ኢዳ እዩ ዘሎ ወታደራዊ ዓቕምናታ ድማ ድልው እዩ ነቲ ካብ ኣሜሪካ ክመፃ ዝኽእል ክፈትን ስለዚ ክመፃ ዝኽእል ፈተና ንኽከላኸል not only that ኣብ ልዕሊኡ ድማ ኢራን ናይ ኤስካሌሽን ዶሚኒየንስ ከም ዘለዋ እውን ይንገር እንታይ ማለት እዩ ነቲ ኩናት ናብ ዝደለየቶ መንገዲ ከተስፍሖ ትኽእል ኢራን ዳዓምር ኣሜሪካ ኣይኮነትን ኣሜሪካ ንኢራን ጥራይ ክድብድብ ትኽእል that's all they can do ነቲ ኩናት ከስሕዎ ኣይክእሉን እዮም ካብን ላዕሊ ናብ ካልእ ክኸይድ ኣይክእልን
ኢራን ግን ነቲ ኩናት ናብ ዝደለየቶ ማእዝን ከተስግሮ ትኽእል ቀላል ኣብነት ባቤል መንደብ ከም ዝዕፆ ክትገብር ትኽእል ባቤል መንደብ ምስ ተዓፀወ መስመር ናይ ንግዲ ድሕሪ ወሽመጥ ሕርሙስ ባቤል መንደብ እውን ክዕፆ ክእል and what can America do nothing ቅድሚ ሕጂ ኣጋጢሙ ንዓመት ሙሉ ዝቐፀለ ስለ ዝነበረ ሕውቲ ክገብሮ ይኽእል እዩ ብቐሊሉ ድማ እዮም ክገብርዎ ዝኽእሉ ኣሜሪካ ድማ ደብዲብካ ክኽፈት ከም ዘይክእል ዶናልድ ትራምፕ በይኑ ንሕውቲ ደብዲቡ ክኸፍቶ ስለ ዘይከኣለ ምሶም ተሰማሚዑ ከፊትዎ ተረዳድዩ ንስኻትኩም ከም ዝግበር ኣነ ከምዚ ክገብረ ኢሉ ይወፂኡ ካብ ናው እንታይ ንኽብል ኢለ ኢራን ነቲ ኩናት ናብ ዝደለየቶ ማእዝን ክትቅይሮ ትኽእል እያ ነተን ሃገራት ዓረብ ድቑዕ ክትገብረን ትኽእል እያ and that's another escalation as well critical infrastructure ካልእ ኣብ ውሽጢ ባሕሪ ዘሎ መራኸቢ ክሃርሙ ክእሉ እዮም ተደልዮም ኣብ ህንዲ ውቅያኖስ እውን ክሃርሙ ክእሉ እዮም so there is many things they can do ነቲ ኩነታት ንምብልሻው ነቲ ኩናት ከስፍሕዎ እንተደልዮም ኣሜሪካ ግን ክትገብሮ ትኽእል ነገራት ኣዝዩ ውሑድ እዩ ዘለዋ ካብቲ ቅድሚ ሕጂ ዝገበረቶ ወፃኢ ክትገብሮ ትኽእል ነገር የለን እንታይ ማለት እጂ እቲ ኩናት ኢራን ክብርቲ ዕድይ ክሕይል ክሰፍዕ ዕድይ ክፀብብ ኢራን እያ ትውስን እምበር ኣሜሪካ ኣይኮነትን እዚ ድማ ንዶናልድ ትራምፕ ብዙሕ ካርድታት የብሉ ናብ ጣውላ ከፈራርሃሉ ዝኽእል ክድብድበኩም ክእል ይብል ደብዲብካ እንዳ ሕጂ 4 መዓልቲ ደብዲብካ እኮ ስለ ዘይሰለጠካ ኢኻ ዝኹሉ ዘረባ መፅኡ ዘሎ ብሕጂ ትድብድበኸ እንታይ ለውጢ እዩ ክገብር ዝኽእል ጥራይ ትሕቶ ገለገለ ሰባት ኣለዉ ኒኩለር ክጥቀሙ ክእል እዩ ኢራን ካ ኒኩለር ክገብር ትኽእል እያ ዳትስ ፕሮብለም እቲ ኤንሪችድ ዩራኒየም ናቶም ኣብ ውሽጢ ሓፂር ግዜ ናብ ኒኩለር ክቕየር ዝኽእል እዩ እቲ ሚሳይላት ኦረዲ ኣለዎም ነቲ ሚሳይል ተሰኪሙ ነቲ ኒኩለር ኣብ ቦምቢ ተሰኪሙ ናብ ዕላሙ ከብፅሖ ዝኽእል ሚሳይላት ኣለዎ ቦምባ ምስራሕ ጥራይ ዘድልዮ ነቲ ቦምባ ድማ ከይፈትኖ ኣባኻ ክፍትንዎ ይኽእሉ እዮም so there is all kinds of problems ኒ ኣሜሪካ ነዚ ነገር እዚ ኮንቴይን ክገብርዎ that's why ማ ዶናልድ ትራምፕ ብኩሉ መንገዲ ተጨቢጡ ዘሎ ወላ እውን እቲ ኣማራፂታት ዘለዎ እውን ንኣብነት ኣብዚ ነቲ ቅድሚ ሕጂ ዝነበረ ካብ ወፃኢ ዝደሊ ዘለኹ እንዲ ዝብል ዘሎ I don't think this is going to happen. Is now Peter, nice to see you. Thanks for being here. The president posted earlier today, in his words, whatever this ultimate deal is will be the, in his words, exact opposite of the Obama-era nuclear deal with Iran. Secretary of State Marco Rubio has said the ultimate goal is to ensure Iran never has a nuclear weapon. Do you think these are realistic expectations they're setting? Well, Jessica, thanks for having me on. Let me start with President Trump's kind of mystifying statement about this will be the exact opposite of the Obama deal. Because, Jessica, we wouldn't be having this conversation if Trump hadn't pulled out of the Obama deal in 2018. The deal, as you may recall, it was that in 2015, for 15 years, Iran would only be able to enrich to 3.67. This deal will be so different. ብሓፈሻ ካብቲ ናይ ምስ ኦባማ ዝተገይሩ ዝነበረ ቅድሚ ሕጂ ካብኡ ፍልይ ዝበለፀ ዲል ክረክብ ከም ዝኾነ እዩ ዝነግር ዘሎ ትሕቶ ድማ ኣብዚ ሕጂ ዘሎ መድረኽ ካብቲ ምስ ኦባማ ዝነበረ ኩነታት ፍልይ ብዝበለ እንታይ ዓይነት ዲል ክረክብ ዝኽእል ገለ ካብቲ ሓበሬታ ወፂኡ ዘሎ እቲ ዝዘራረብሉ ዘለዉ ውግእ ጠጠው ክብል ብኩሉ ግንባራት ወሽመጥ ሕርሙዝ ቀስ እናበለ ንክኽፈት ብናይ ኢራን ኣዘራርባ ድማ ብናቶም ምሕደራ ክኸውን ከም ዘለዎ ኣሜሪካ ነቲ ናታ ዕፅዋን ክባን ካብቲ ወደባት ናይ ኢራን ክትከፍቶ ከምኡ ድማ more time to negotiate difficult issues such as Iran's nuclear program ንውሕ ዝበለ ግዜ ወሲድካ ድማ ነቲ ጉዳይ ናይ ኒኩለራዊ ኩነታት ናይ ኢራን ክዛተይሉ ከም ዘለዎም ብሓፈሻ ኣሜሪካ እንታይ ዓይነት ፀብለልትነት ስለ ዘለዎ እዮም ንኢራን ዝደለይዎ ንክገብሮም ዶናልድ ትራምፕ ካብ ናይቲ ምስ ኦባማ ዝግበር ዝነበረ ዝርርብ ወፃኢ ፍሉይ ነገር ንክረክብ እንታይ ኣብ ጣውላ ስለ ዘለዎ ወይ እውን እንታይ ካርዲ ስለ ዘለዎ እዩ ልዕልዩ ዲማንድ ንክገብር እዩ ዝበሃል ዘሎ ብሓፈሻ ዶናልድ ትራምፕ መንቀራቅሮ ያትይዎ ዘሎ ካብቲ ኩናት ክወፅእ ነቲ ናይ ኦባማ ዝገበሮ ዲል ኩሉ ግዜ ምስ ኣሽከዓለለሉ ምስ ንዓቆን እዩ ነይሩ ኣብቲ ናይ ኦባማ ድማ ነቲ ናይ ኢራን ገንዘብ ሒዝካዮ ዘለካ ገለ ክፋሉ ክትመልስ ኣለካ እዩ ዝብል ዶናልድ ትራምፕ ድማ ገንዘብ ከይመለሰ ክገብሮ ዝኽእል ነገር የለን ገንዘብ ተመሊሱ ድማ ብሙሉእ ዘበኑ ዝዛረቦ ዝነበረ ሓሶት ክኸውን ምዃኑ ክፍለጥ እዩ ስለዚ ኣብ ከቢድ ዝኾነ ወጥራት እዩ ዘሎ መራሒ እዩ ዝንገር ዘሎ ኢራናውያን ድማ ነቲ ኩነታት ናቱ ፈሊጦሞ ስለ ዘሎ they gonna push and push and push መሊሶም ክቕርቅርዎ እዮም ከም ዝቕርቀር ገብርዎ እዮም and at the end of the day እቲ ኩነታት ብኻልእ መንገዲ እውን ካብቲ ኩነታት ክወፅእ ይደልይዎ ኣለዉ now they're also ነቲ ኩነታት ናብ ቻይና እውን ኣልገብዎ ይኸዱ ኣለዉ What is this? Pretty pivotal. You put your finger on it. Okay. Next one. China reportedly told President Trump that they will not be providing any material support to Iran. Listen to what U.S. Trade Representative Jameson Greer said about that.
When the president went in, he did not go in asking them to take action in the Straits of Hormuz. He was very focused on making sure that they didn't provide material support to Iran. That's a commitment he obtained and confirmed. The Chinese have a clear interest in having those straits open. Again, I was in these meetings, and that's what the Chinese said. They want to make sure no one is there imposing a toll. The president isn't seeking to have joint military operations with the Chinese, but obviously we want to make sure that they're not getting in the way of anything we're doing to try to clarify that situation. بحفشة دونالد ترامب نشايناويان زحطتهم أبو شمت حرموس حجزوني ويون إيران خود حجزوني كونن يلوم جن زخوني يكون وتدرا حجزني إيران كوبو خمزة بلوم تزراري بوميم بريزنت أي دونالد ترامب دما بريزنت شدما نزيك على تشيليو كمون أبتو شمت حرموس زخوني هون كفليت نخي جبرون كم سسمعمو يوزنا جرزلو زخان تاين مالتيو بحفشة نزربازون كشون كل اللي يبلو جن تشاينا أبزو قداي زي إيديتيا أبزو كوينات زي تربح الله ويون إيران تشاينا زقب أسرح تسرح يلان يمزولو زلو بعبيو بزع بازار السيزن تشاينا بتكوينات نخطوها ويون بزدنا تكوينات مس تشاينا ونكتها عزو بزو يمزفتنو زلو أبزون سمعوها. Week after Xi Jinping welcomed Russian President Vladimir Putin to Beijing, the Chinese leader said his country's relationship with Russia had reached, quote, the highest level in history, unquote. Their meeting came only a few days after a high-stakes visit from President Trump to China. I'm joined by Richard Haas, former top State Department official. الجنتايم زبل زلو أمريكان تشاينان تراخيبا دحريد ما تشاينا مسراشا تراخيبا سلازي بحفشا كم نريو زلنا أمريكا بمرجع دونالد ترامب أبكيناتنا إيران أتيو مواصو كم سنة بوتين ون تخونه بعلو مريض زاتو كيناتنا يوكرين مواصو كم سنون سلازي ترامن بوتين كلتيوم أبكينات يوم مواصو سينهم كم زلون تشاينا دما بمعدن خلتيوم تريومن أنا تكون هذا بزبالة أن ربحات غيروا لا نابليوم تزاربو برد the end of the day انتهايم زبلو زلو كساراتاس زيادة من مخانو تشاينا تخسر كم زلا نداد تعطي واصلو زلو بزح شجرجت إموا خمسة ليم زنقرو أبتي زرباجن أبز حد إكسبرت عديمهم تبوظ خانة تمرتي زبام مسكسم أوان تايبلو. I think Xi Jinping is looking at these two wars of choice where the United States and Russia are both floundering. Well, I think نتايلهم يحتولوا مجمريا President Xi نظام كلتيوم حيل تاتيريوم مالو بوتين ناب يوكرين كيدو درو ناب حمشت عمد قريب له مواصو عبا عوت ولا كا بزح بوتاتا تغصاصير انت كم ترامب جيرك ما يتصدروا ترامب is a big loser. بوتين أبكيناتنا يوكرين مجمريا كريميا تغصاصير له مبرغاو كفال نايتي نسكيرو تناتو زقدس بال كابت دونباس كفال زعبي 10% نا يوكرين أبيدو يتيرلو. So this is مخابزح معدنا زلون نحرشا بوتان تزبالة بوتا زبالي. تتعبتان بوتاتنا يوكرين حيزلو. أجيلو ونكوسق يزدالو زلو. سلازم بوتين ترى يدو 5,000 جيرم زاربا حصوتيو. بوتين already نتسكيرو تقارنتناتو نيتو ناباي قرب طوينا عزب بيغا كرحوغا لأن تدوبنا يوكرين دولنا بري نوعا تكبيري. سلازم عوتات اللوي. دونالد ترامب ناب إيران كيدو زيرو يو ولا حنت عوتي بلوم باش ما تعرموس كفت نير تعاطي له هجرات عرب نا أمريكا لو خات نيران لو مفتفتاتي وانا لو كنت بند ما يرمسال ناو بريزنت شنو ذكرت يكوينات أمريكا بموضع درتها زي كانت إيران جود رخيبة خلا بوتين ون تخون مستغل وتدرس قبلتنا تو بيوكرين تشالنج كوين الليفل وزوادا درا يكون بوتين مس يوكرين يكون زواجا زلو مس ناتو مس أمريكا بمنجد يوكرين زواجا زلو بزخانة تشاينا كابز خلت يوكرين تاي تمهار ناب تايوان كنت قبرت دلو كوينات داق ما قمت نقد قبرلو يقبرا دو يخوني يبلالو تملسنا تو زقرم يسمعوه. Xi Jinping is looking at these two wars of choice where the United States and Russia are both floundering. Well, I think from China's point of view, in many ways, things couldn't be better now. Because the United States very clearly now is stuck in the Gulf. And so in that every war that the United States fights in the Middle East is a gift to China because it buys time for China to keep growing its economy and to become stronger. And then sometimes بلهم زلو China بقمت على كم تنس خابت مرابا ميديا تلوزي يكون وزب زبالة أمريكا أبزخون يكون كوينات كشكل كلا إن China تسأجايو China كم تسأجان كم هي بنياتريو سلمتاي China بتحدى وتهدروا عقمناتا النخت حيل
ኣብ ቁጠባናታ ንኸተተኩር እቲ መወዳድርታ ድማ ቀጥታ ናባት ራይ ጠሚቱ ከይዋጋ ኣብ ካልእ ጉልበቱ ክውድእ ሓይሉ ክፅንቅቕ ቁጠብኡ ክርመስ እንከሎ ይርኢሎ ካልኣይ ድማ ወታደራዊ ዓቕሚ ናይ ኣሜሪካ ኣብ ሪል ታይም ይርኢዎ ኣለዎ እንታይ ብቅዓት ኣለዋ እንታይ ክትገብር ትኽእል ኣበይ ስንፍና ኣለዋ ኣበይ ፀገም ኣለዋ እንታይ ጉድለት ኣለዋ ንዑ እናረኣዩ ኣብ ኩናት ከይኣተው ጉድለታቶም ንክእርሙ ኣበይ ሓያል ጎኒ ኣለዋ ኣበይ የምሰሙ ዝያዳ ክሕይሉ ዘለዎም ንክፈልጡ ይገብሮም ኣለዉ ስለዚ ኣሜሪካ ካብ ኩናት ናብ ኩናት ክዘልል ከላ ናይ ኩናት ተመክሮ ትገብር ኣላ ክትብል ትኽእል ኢኻ ድኽመታታን ብኮታታን ግን ይርአ ኣሎ ብዓብዪ ድማ ናይ ቁጠባ ሽግር እናገጠማ ይመፅእ ስለ ዘሎ ውፅኢት ናቱ ንቻይና ዝበለፀ ሓይሊ ጌራ ንክትዳሎ ይገብራ ኣሎ ይብል ኣሎ ቀፂሉ እንታይ And at the end of the day, the Chinese are always playing the long game. They're trying to figure out where they'll be 10 years from now as a result of the current developments. But when you look at, when they look at how difficult these wars have been, despite Russia's massive asymmetrical advantage and is much bigger than Ukraine, the US is much bigger than Iran, do you think they look at that and draw a cautionary lesson about Taiwan? Well, you know, ካልእ ድማ ኣገዳሲ ሕቶ ይሓቶ ኣሎ ብሓፈሻ ክትሪኦ ከለኻ ካብቲ ኩናት ክትማር ናብ ኩናት ክትከይድ ተደልያ ክጥንቀቕ ትኽእል ዶ ምክንያቱ ወታደራዊ ዓቕሚ ዕብየት ስለ ዘለካ ነቲ ንእሽተይ ሓይሊ ትስዕሮ ማለት ኣይኮነን ይብሉ መጀመርያ ታይዋንን ቻይናን ምስ ዩክሬንን ራሽያን ወይ እውን ምስ ኢራንን ምስ ኣሜሪካን ብፍፁም ክወዳደሩ ዝኽእሉ ይኮኑን ታይዋን ሓደ ኣዝዩ ጫቑት ሃገር እዩ ንእሽተይ ደሴት እዩ ሙሉእ ብሙሉእ ብማይ ዝተኸበበ እዩ ስለዚ ዩክሬን ማለት ሓደ ኣዝዩ ዓብ ሃገር እዩ ኣዝዩ ዓብ ሃገር እዩ 35 ሚሊዮን ህዝቢ ዘለዎ and then Iran ማለት civilization ስለዚ እቲ false proportion እዚ ጉጉይ ዝኾነ ምውድዳር ኢና ዘለና ተመሊሱ ግን ጽቡቕ መልሲ ይዝቦም መን ከቻይና ክትዋጋ ያ ምስ ታይዋን ይልኩም ይልዎ the way the Western media describes Taiwan is absolutely wrong. And I say this because everybody thinks that China is just preparing to try and invade Taiwan militarily as quickly as possible and then seeing whether or not the examples of Iran and Ukraine will apply to Taiwan. And here again, you know, I must emphasize that the Chinese take a very comprehensive long-term view and ask a very simple question. On whose side is time on? Is time on Taiwan's side or is time on China's side? And trust me, if the Taiwanese declare independence tomorrow, which is what will cause a war, how many countries are going to recognize Taiwan? When I was in Taiwan a few months ago, I told the Taiwanese people, you're lucky you have a Republic of China passport, which brings you to over 180, 190 countries. You change your passport to Republic of Taiwan, you'll be lucky if 5 or 6 countries recognize the Republic of Taiwan passport. So time is on. ብሓፈሻ ናይ ብሓቂ ትምህርቲ ዝቦም ዘሎ እንታይ ዝብል ዘሎ መጀመርያ ቻይናውያን ከምቲ ንስኹም ተሓስብዎ ንኩና ዝዳለው ዘሎ ወይ ገለ ይኮኑን ቻይናውያን ንታይዋናውያን ክእምንዎ ጥራይ ዘለዎም ታይዋን ከም ገለ ኢላ ናጽነታ ክትውጅ ተዋጊያን ተፈቲና መን ያፍርጠክባ ሎሚ ናይ ታይዋን ፓስፖርት እንተለካ ናብ ሓምሽተ ሃገራት ተብፅሒካ መንከሙ ናይ ቻይና ፓስፖርት ተቀቢሎም ታይዋናውያን ግን ናብ 180 ሃገራት ክገሹ ይኽእሉ ቢዝነስ ክገብሩ ይኽእሉ ስለዚ ህዝቢ ታይዋን ምስ ግዜ ናበይ ገጹ ክኸይድ ከም ዝኽእል ቻይና ብመጠን ንግዲ ዝሓየለት መብዛሕትአን ሃገራት ምስ ቻይና እየን ዝነግዳ ዘለዋ ስለዚ ንቻይና ጓንየን ንታይዋን ኣፍልጦ ዝህባ ሃገራት ሕማም ርእሲ ዘለዎን ጥራይን ክኾና ወይ እውን ቁጠባናተን ዘይገድሰን ክኸውን ዘለዎ that's why ቻይና ግዜ ናታቶም እዩ ናይ ነዊሕ ገይም ይውፃቱ ዘለዉ ዓለም ፈትያ ከይፈተወት ታይዋን እውን ብዘይ ውግእ ኣብ ኢዶም ክታቱ ከም ትኽእል ይፈልጡ እዮም ከም ተወሳኽቲ ኣብዛ ይብሎን እዩ ንሆንግ ኮንግ ንክወስዱ ካብ ብሪጣንያ 99 ዓመት እዮም ተፀቢዮም ማካዎ ንክወስዱ ድማ 105 ዓመት እዮም ተፀቢዮም ስለዚ ፔሽንስን ትዕግስትን ተፀሚዮም ካብ ምፅናሕን ናይ ቻይና ትዛዓብየ ብልሑ ስለ ዝኾነ ክፅበዩ እዮም ክፅመምዮም ትዕግስቲ ክገብሩ እዮም ትዝበለፀ ነገር ግን እናዓበዩ እናሓየሉ ይኸዱ ስለ ዘሎ ፅባሕ ንጎ ባዕሎም ከረክብዋ እዮም ማንም ሰብ እውን ክወዳድሮም ኣይክእልን እዩ ዝብል ዘሎ ወደ ብሪሊየንት ስቴትመንት እንዳ ፅቡቕ ዝኾነ ትምህርትን ሌክቸርን እዩ ዝቦም ዘሎ እንዳት ካልእ ካብ ወፂዓይ ክገብሮ ትኽእል ያለን ለንቀነ ዶናልድ ትራምፕ ንሃገራት ዓረብ ዝበሎም ሓደ ደው ኢሉ ተዘራሪቦም ከም ዝነበረ ግን ብዙሕ ዘይተነገረ ነገር ነይሩ እንታይ ከም ዝበሎም እስከስሙ Efforts aimed at achieving something far beyond ending the Iran war. The US president has reportedly urged several Arab and Muslim majority nations to normalize ties with Israel if a peace deal with Iran is reached. And the proposal has already sparked shock, silence and intense debate behind closed doors. The remarks came during a high-level telephonic conference involving leaders from Saudi Arabia. ሶንታይም ዝብሉ ዘለዉ ሓደ ምስጢራዊ ሓበሬታ በዛ አክሲዮስ ዝበሃል ወፂኡ ኢሎ ንሱ ድማ ዶናልድ ትራምፕ ብዛዕባ ጉዳይ ናይ ኢራን ወይ እውን ኣብዚ ዝርርብ ናይ ኢራን ከግበር ዝኽእል ስምምዕ ንስዑድያ ንቀጠር ኢማራት
ፓኪስታን ቱርኪ ግብፂ ከምኡውን ናይ ባሕሬን ንጉስ ዝርከቦም ከምኡ ናይ ጆርዳን ንጉስ እውን ዝነበሮም ዝርከቦም ኣኪቡ ኣዛሪቦም ከም ዝነበረን ብዛዕባ ጉዳይ ናይ ምቁራፅ ናይ ተኽሲ ከምኡውን እዚ ዝግበር ዘሎ ናይ ሰላም ጉዕዞ ድሕሪኡ ድማ ምስ እስራኤል እውን ከም ዝተዘራረበ ይንገር ነይሩ ኣብቲ ዝርርብ ግን ሃንደበታዊ ዘረባ ደርቢሎም ነይሩ ንሱ ድማ እንታይ ኢልዎም ነተን እስላማውያን ሃገራት ናብ አብርሃም አኮርድስ ምስ እስራኤል ከኣትው ድሕሪ ኩናት ከም ዘለዎም ነጊርዎም ወይ ሓቲትዎ ማለት እዩ እዚ told leaders several Arab and other Muslim countries during a Saturday conference call deal to end the Iran war እንታይ ኢልዎም he wants their nations to sign peace agreement with Israel per two US officials ስለዚ ኣብ መወዳእታ ነዚ ዲል እንተወዲናዮ ምስ እስራኤል አብርሃም አኮርድስ ከተፈራረሙ ለኩም ኢሉ ድቦላ ደርቢሎም Silence, shock, and then a diplomatic ask that reportedly stunned key Muslim leaders. According to an Axios report, President Donald Trump urged Arab and Muslim nations to join Israel's Abraham Accords after the Iran war ends. The request came during a high-level call with leaders from Saudi Arabia, Qatar, Pakistan, and other regional powers. Axios reports that several leaders were caught by surprise, with an awkward silence reportedly filling the line before Trump joked, asking if they were still there. In a high-stakes conference call, Trump So ኣብቲ ዝግበር ዝነበረ ዝርርብ እንታይ እዮም ዝብሉ ዘለዉ ዶናልድ ትራምፕ ድቦላ ሕቶ ከም ዘቐረበሎምን እቶም ሃገራት እስላማውያን ሃገራት ድማ ብፍጹም ክዋሓጠሎም ዘይከኣለ ዘረባ ወይ እውን ክምልሱ ክሳብ ቃላት ክሳብ ዝጠፍኦም ትብ ከም ዝበሉን ዶናልድ ትራምፕ ድማ እቲ ስቕታ ስለ ዝነውሐ ኣለኹም ዶ ክሳብ ዝብል ከም ዝኾነ እዮም ዝነግሩ ዘሎ እዚ ማለት እንታይ ማለት እዩ እዛ ርእሲ እዚ ስዑድያ ብዙሕ ቅድመ ኩነት ዘለዋ ክኸውን ከሎ ፓኪስታን ምስ እስራኤል ብዙሕ ዝምድናታት የብላን ቀጠር ንባዕላ ነቲ ኩነታት ኣዝያ ርሒቓ ሃው ዘለያ ስለዚ ከምዚ ዓይነት ሕቶ ንኩላቶም ኣብ ሓደ ግዜ ክቅርበሎም ምኻሉ ኮንፊውዚንግ ከም ዝነበረ እዩ ዝንገር ዘሎ እዚ ድማ እንታይ ዘርኢ ዘሎ ኣብ መወዳእታ ዋላ ገለ ካብቶም ደገፍቲ ናቱ በዓል ሊንሲ ግርሃም ዝበሃሉ እውን ክዛረብዎ ሰሚዕና ኣለና ማለት እዩ እዚ ንሰምዖ ዘለና ጉዳያት ድማ ናይ ብሓቂ ኮይኖም እንታይ ንክገብሩ ስለ ዝደልዩ ዘለዉ እንድሕሪ ኢልካ እቲ ዕላማ እንድሕሪ እስራኤል ነታንያሁ ብምንታይ ክእምነ ይኽእል ነዚ ኩናት ጠጠው ኣቢሎ እሞ እቶም በዓል ስዑድያ ዝኣመሰሉ ሃገራት ኣብቲ አብርሃም አኮርድስ ክኣትውልካ ክእሉ እዮም ገለ ኢሉ ክእምኖ ክኽእል ኣሎ ኣብ መወዳእታ ግን እዘን ሃገራት ኣብዚ አብርሃም አኮርድስ ምእታው ማለት ናይ ኣሜሪካ ናይ እስራኤል ዶሚኔሽን እስራኤል ኣብ ልዕሊኻ ዶሚኒያንት ንክትከውን ዘኽእል ዲል ስለ ዝኾነ ብዘይ ቅድመ ኩነት ክቕበልዎ ኣይክኽእሉን እዮም it's going to be very difficult for them. That's why ብዙሓት ስዑድያውያን እውን ሪጀክሽንስ ናቶም ወይ እውን ናቶም ምንፃግ ናይቲ ጉዳይ ተደጋጋሚ ክዛረቡ ከም ተሰምዑ እዩ ዝንገር ዘሎ could be the biggest diplomatic prize in the region, a historic Saudi Arabia-Israel peace agreement. But the path looks blocked by political realities, regional tensions, and deep divisions over Palestine. Saudi Crown Prince Mohammed bin Salman has previously shown openness toward normalization, but Riyadh's stance has hardened since 2023 when Hamas attacked Israel and a war in Gaza erupted that Saudi on multiple occasions. ብሓፈሻ ከም ትሪእዎ ዘለኹም እዚ ጉዳይ እዚ ስቕ ኢሎም ሕራይ ንኽብሉ ነተን ሃገራት ኣዝዩ ከቢድ ክኸውን ብፍላይ ስዑድያ ነቲ ናይ ነተንያሁ ኣካይዳ ነቲ ፈለስጢማውያን ጉዳይ ናይ ፈለስጢማውያን ኣዝዩ ዘገድሶ እዩ እዚ ኩናት ናይ ኸዛ ከይጀምሮ ከሎ ስዑድያ ምስ እስራኤል ክትዘራረብ ወይ እውን ነቲ አብርሃም አኮርድስ ንክትኣቱ ትሓስብ ከም ዝነበረ ዝገልጽ ነይሩ ግን ንፍልስጢማውያን ድማ ገለ ነገር ክግበረሎም ኣለዎ ዝብል ርእይቶ ከም ዝነበሮም እዩ ዝንገር እቲ ገለ ክግበረሎም ኣለዎ ዝበሃል ዝነበረ ጉዳይ ድማ ኣብ ወላ ሓደ ከም ዘይበፅሐን ኣብዚ እዋን እዚ ድማ ጥሪ ኢልካ ከይድካ ነቲ ጉዳይ ክትገብር ምፍታን ኣዝዩ ከቢድ ክኸውን ከም ዝኽእል እዩ ዝንገር so at the end of the day ነቲ አብርሃም አኮርድስ ንክቕበልዎ ከም በዓል ስዑድያ ዝኣመሰላ ከም በዓል ቀጠር ዝኣመሰላ ኣብዚ ሕጂ ዘሎ ኩነታት ውሽጣዊ ኩነታቶም እውን ዘፍቅድ ኣይኮነን so they will ናይ ብሓቂ ንሳቶም እውን ቻሌንጅ ኣለዎ እቲ ናቶም ኦዲየንስ ከምኡ ክኽእሉሎም ድሓር ድማ ምስ እስራኤል ኣብዚ እዋን እዚ ኣብ ከቢድ ዝኾነ ኩነታት ዘሎ እቲ ዞባ እንተወሓደ ሰላምን ርግኣትን መፅዩ ገለ ምርግጋዕ ምስ ተገበረ ክግበር ዝኽእል እምበር ነተንያሁ ዝኸዶ ዘሎ ኣካይዳ እናረኣኻ ነዘን ሃገራት ዓረብ ናብቲ ጉዳይ እቲ ንክኣትዋ ከተገድደን ኣዝዩ ከቢድ እዩ ብሓፈሻ እዚ ጉዳይ እዚ ሓደ ካብቲ ኣብ ድሕሪ መጋረጃ ዝድፋኣሉ ዘሎ እዩ እስራኤል ነቲ ቦታ እቲ ዶሚኔት ክትገብሮ እንድያ ትደሊ ዘላ ብኩናት ክትገብሮ እንተዘይክኢላ ድማ
نتكوينات قلباب جيركا نتكوينات تطو كنبلو نزي أبراهام أكوردس كتاتو لكم بمبال نتناقرات ناب أكتتو بفتاني كخون سلازي it's going to be very tricky انتاي كبليهم تم هجرات عرب امتاي كسمام ويم بخمي كبل ويم نجزيخ قداف سخل كوينو this is going to be very interesting في اللاي سود عربن ازيا سيجمنت زيات رايك اسمعكم. But this time, the proposal reportedly caught several leaders off guard, particularly Saudi Arabia, Qatar and Pakistan. These are the countries that are without diplomatic ties with Israel. One US official even described the reaction as silence on the phone line. Trump then reportedly joked, asking if the leaders were still connected to the call. The moment highlighted just how sensitive the issue remains across the Muslim world. بحفشا كم تريو زلهم እዚ ጉዳይ እዚ ببزح من قد استفلاليه ترجم زوها بزلو ጉዳይ ስለ ዝኾነ سعود عربን ቀጠርን ከብዱ ማ ፓኪስታን ዜን ሰለስቲያን ኣዝዩ ጥቡቅ ዝኾነ ዝምድና ዘለዎን ብፍላይ سعود عربን ፓኪስታንን ድማ ከም ናይ ኔቶ ደረጃውን ወታደራዊ ትእስሳር ዘለዎን ሃገራት እየን ቀጠር እውን ምስኦም ዘለያ ምክንያቱ ቀጠር ታዛዓበየት ጋዝ ንፓኪስታን ትባሃገር እውን ስለ ዝኾነት ስለዚ እዘን ሃገራት እዚኣተን ምስ እስራኤል ሕማቅ ዝኾነ ወይ ፅቡቅ ዘይኮነ ብፍላይ ፓኪስታን ፅቡቅ ዝኾነ ዝምድና እውን የብላን that's why ምስ ኢራን እውን ሸምጋሊት ኮይና ዘላ ክትብል ትኽእል ኢኻ ኢራን ኣፀቢቖም ዝኣምንዋ ሃገር እዮም ኩሉ ዝትሪእዎ ዘለኹም እቲ ሕልኽላኽ ክሳዕ ክንደይ ከቢድ ከም ዘሎን ኣብ ሓደ ነገር ንክትበፅሕ ድማ ብዙሕ ኮምፕሌክሲቲ ከም ዘሎ ኢና ንርኢ ዘለና እዞም ሃገራት እዚኣቶም ድማ ብዘይ ፓኪስታን ተን ሃገራት ዓረብ ይኹን ባል ግብፂ ኮለ ወሲኽካ ኣብ ቀርኒ ኣፍሪካ ድማ ብጉዳይ ናይ ሶማሊላንድ ድዩ ብጉዳይ ናይ ቀይሕ ባሕሪ ድዩ ብጉዳይ ናይ ካልእ ብርቱዕ ዝኾነ ነውፅኢ ዘለዎም ንሕና ድማ ኣብቲ ዞባ ገለ ካብቶም ቀንዲ ተጠመቲ ሃገር ስለ ዝኾንና ብኸመይ ክፀልወና እዩ ንዑ ድማ ክንሪኦ ኢና ሕጂ ናብ ዞባና ገፅና ክንሰግር let's go. Sitting at the Bab el Mandeb Strait, one of the world's most critical shipping choke points connecting the Red Sea with the Mediterranean. How does Yemen's position, if you can just briefly tell the American viewers, how does it change, Yemen's position change the regional picture in ways Washington isn't fully explaining to its citizens? Yeah, that's a good question. So if you can picture the Horn of Africa in the east and the Arabian Peninsula, it comes almost to a close at the Bab el Mandeb. The Bab el Mandeb is only something like 9 miles across or 16 miles across. It's very, very, very close. And so all shipping coming through the Suez Canal has to eventually pass through the Bab el Mandeb before it goes out into the Arabian Sea. Thus, the problem with Somali pirates in previous decades. I've spent a lot. So, ከም ትሪእዎም ዘለኹም እንታይ እዮም ዝብሉ ዘለዉ መንግስቲ ኣሜሪካ ወይ እውን መንግስቲ ዶናልድ ትራምፕ ንህዝቢ ኣሜሪካ በዚ ኣብ ባብኤል መንደብ ከጋጥም ዝኽእል ልዕሊ ኩሉ ድማ ሑቲ ዘለዎም ፅልዋ ኣብቲ ቦታቲ እንተሪኢኻ ኣብዚ ከባቢ ከጋጥም ብዝኽእል ፀገም ንህዝቢ ኣሜሪካ ፅቡቅ ዝኾነ መግለፂ እውን ይህቦ የለን መረዳእታ ይህቦ የለን እዚ ቦታ እዚ ሓደ ካብቲ ካብ ወሽመጥ ሕርሙዝ ዝገደደ ሓደጋ ክኸውን ዝኽእል ምዃኑ ብሕጂ ኩናት ክእቶ እንተኮይኑ ክንዲ ምንታይ ፀገም ክፍጠር ከም ዝኽእልን ኩነታት ናይ የመን ድማ እዚ ናይ CIA ሰራሕተኛ ዝነበረ ጆን ክራኩ ዝበሃል ፍሉጥ እዩ ኣብ ሚድያታት ሪኢኹም ኣለኹም ብዙሕ ግዜ ነዚ ኩነታት ናይ CIA ብፍላይ ኣብ የመን ክንዲ ምንታይ ተራ ይፃወቱ ከም ዝነበሩን የመን ኣብዚ እዋን እዚ በፂሓቶ ዘላ ኩነታት ድማ ውፅኢት ናይቲ ፍሹል ኣካይዳ ከም ዝነበረን ኣብዚ እዋን እዚ ድማ እዚ ጉዳይ ናይ ባብኤል መንደብ ሓደ ካብቲ ካብ ወሽመጥ ሕርሙዝ ፈሊኻ ክረአ ዘይክእልን ዝገደደ ፀገም ክኸውን ከም ዝኽእልን ነዚ ጉዳይ እዚ ድማ መንግስቲ ኣሜሪካ ከምቲ ዝድለ ቆላሕታ ሂብሉ ከም ዘየለ ህዝቢ ኣሜሪካ እውን ከምቲ ዝግባእ መረዳእታ ከም ዘይብሉ እዩ ዝነግር ዘሎ ንውሕ ዝበለ ሰግመንት ስለ ዝኾነት ብሕፅር ዝበለ ክንሪኦ ትኮይና እንታይ ዝብል መረዳእታ ይዝህብ እዚ ከባቢ እዚ ሃይሊ ኮንቴስትድ ብዙሕ ውድድር ናይ ዓበይቲ ሓይልታት ክግበረሉ ዝኽእል ኩነታት ምዃኑ ምርዳእ ከም ዘድልን እዚ ማለት ድማ እስራኤል ናብ ሶማሊላንድ ትመፅእ ዘላ ኣካል ናይቲ ዝግበር ዘሎ ውድድር ምዃኑን ኣብ ሶማሊላንድ ቤዝናታ ሒዛ ምስ ኢማራት ኮይኖም ክገብርዎ ዝኽእሉ ነቲ ውድድር ዘርኢ እዩ ኣብ ጅቡቲ ብዙሓት ሓይልታት ኣለው ሑቲ ድሮ ኢራን ሓያል ኮይና እንድሕር ወፂያ ኣብዚ ኩናት እዚ ሓያል ኮይና እንድሕር ወፂያ ሑቲ ናይ ብሓቂ ፍርሒ ዘይብሉ ኦርጋናይዜሽን ክኸውን ከም ዝኾነ ወይ እውን ሃገር ድዩ ክኸውን ዋላ እንታይ ክኸውን ዘይገድስ ግን ናይ ብሓቂ ትብዓት ክስምዖ ከም ዝኾነ ምክንያቱ ኣዩኡ ንዑ ኢራን እያ ኢራን ተቐንዲ ሓያል ዝኾነ መሻርክታ ሑቲ እዩ ሑቲ ምክንያቱ ነፍሱ በይኑ ገጢሙ ክዋጋእ ዝኽእልን ተመክሮ ዝኣክል ኣብ ገለገሊኡ ድማ ካብ መጠን ዝሓለፈ ተመክሮ ዘለዎ እዩ ስዑድያ ኢማራት ኩላቶም ተኣኪቦም መፅኦም ክስዕርዎ ዘይከኣሉ ሕጂ ድማ ኣሜሪካን እስራኤልን እውን ብነፈርቶም ይኹኑ ብሚሳይላቶም ቀጥቂጦም ክስዕርዎን ከውድቕዎን ዘይከኣሉ ሓያል ዝኾነ ሓይሊ እዩ ምናልባት ኣብዘን ዝሓለፈ መደረ ናይ ፕሬዚደንት ኢሳያስ ብዛዕባ ጉዳይ ናይዚ ከባቢ ክዛረብ ከሎ ነዚ ጉዳይ እዚ ተንኪፍዎ ነይሩ ሓደ ካብቲ ኣርእሲ
መንግስቲ ኤርትራ ልዑል ጥንቃቐ ገይሩ ክሪኤሉ ዝኽእል ንጉዳይ ናይ ኢራን ፍትሓዊ ኩናት ከም ዘየለ ኣብ ልዕሊ ኢራን ድማ ብዙሕ ወፃኢ ይግበር ከም ዘሎ ምእማን ኣገዳሲ እዩ ንኤርትራ ምክንያቱ ሕቲ ጎረቤትና እዩ ንሕቲ ፈሪህና ዘይኮናስ ንክውንነት ምቕባል ኣገዳሲ እዩ ግዳ ሓቂ ክትሪኦ ከለኻ ብዓይኒ ወታደራዊ ዓቕሚ ኣብዘየላ ሃገር ዘሎ ሓይሊ ካብ ከፍርሃካ ዝኽእል ንሕቲ ዘጓኒ ፖሊሲ ክንገብር ንዓና ከም ጎረቤት ሃገር ኣየዋፃእናን እዩ ፅቡቅ እውን ኣይኮነን ሕጂ መንግስቲ ኤርትራ ንሕቲ ፈሪሁ ገለ ኣይኮነን ሕቲ ንኤርትራ ዝኾነ ይኹን ፀገም የብሉን ኣብ ዝኾነ ይኹን ፋይል እውን ኣይገልፃኒ ከማና ዝቆርባ ሃገር የለን ጎረቤቱ ንሕና ኢና ኤርትራ ኣብዚ ጉዳይ እዚ ዘለዎ መርገፂ ፅቡቅ ገይሩ ስለ ዝፈልጥ ድማ ኤርትራ ኩሉ ግዜ ሰይፍ ሃገር ክትከውን እያ እዚ ድማ ኣገዳሲ እዩ ፖዚሽኒንግ ናትካ ፖሊሲ ናትካ ብግምጣሉ ንኢትዮጵያ ካርማ ከም ዝኽእል ከማን ይጥርጠር እዩ ብዙሓት እዚ ናይ ኣምሓራ ሚድያታት ይብሉ እዮም ሕቲ ሓደ መዓልቲ ክሳዕታ ከም ዝኽእል ነታ 4 ኪሎ ትበሃል ስለዚ እንታይ ድ ማለት እዩ እቲ ኩነታት ኤርትራ ነቲ ኩነታት ብዕቱብ እያ ሒዛቶ ዘላ እዚ ስለ ዝኾነ ድማ እቲ መንግስቲ ኣሜሪካ ነቲ ክውንነት ይርዮ ስለ ዘሎ ምስ ሕቲ ዲል ክገብር ኣይክእልኒ ቢኮዝ ምስ ኢራን ከማን ዲል ክገብር ኣይከኣልን ኣሎ ዳትስ ዋይ ድማ ምስ ኤርትራ ፅቡቅ ፖዚሽን ክህልዎ ፅቡቅ ዝምድና ክህልዎ ፅቡቅ ምትብቅራብ ክህልዎም ዝደልዩ ዘለው እዚ እቲ ባክግራውንድ ብኩሉ መንገዲ ክንሪኦ ክንክእል ከለና ድሮ እቲ ናይ ጉዳይ ሶማሊላንድ ኣብዚ የርእየኩም ዝፀኒሐ ኣብ ጉዳይ ናይ ሶማሊላንድ እንታይ ይብሉ ኣለዎ ብዚ ለንቀደ ኣብ ኣረብ ሊግ ዝተገበረ ድምፂ ማለት እዩ ብዙሓት ሃገራት ንእስራኤል ኣፍልጦ ንሶማሊላንድ ትባደላ ከምኡ ድማ ሶማሊላንድ ኤምባሲናቶም ኣብ ኢየሩሳሌም ምኽፋቶም ዳርጋ በብዙሓት ሃገራት ከም በዓል ግብፂ ስዑድ ዓረብ ጆርዳን ቱርኪያ ፓኪስታን ኢንዶኔዝያ ገለና ጅቡቲ ፌደራል ሪፐብሊክ ኦፍ ሶማሊያ ፈለስጢን ከምኡውን ስልጣኔት ኦፍ ኦማን ሱዳን ሪፐብሊክ ኦፍ የመን ኩሎም እዚኦም ሃገራት ነቲ ሶማሊላንድ condemns ንመን ይኹንኑ ኣለዉ in the strongest terms the illegal and unacceptable step taken by the so-called Somaliland region in opening a purported embassy in occupied Jerusalem. The constitution, this constitutes a flagrant violation of international law and relevant international resolutions. እንታይም ዝብሉ ዘለዉ እቲ ሶማሊላንድ ዝበሃል ዞባ ናይ ሶማልያ እዩ ሃገር እውን ኣይኮነን ሕሉፍ ሓሊፍዎ ግን ኣብ እስራኤል ኤምባሲ ክኸፍት ከሎ ናብ ጀሩሳሌም ናይ ኦኪፓይድ ማለት ካብ ፈለስጢማውያን ዝተመንጠለ ብዓለም ደረጃ ሕጊ እውን እናበሉ ናይ ብሓቂ ዝኹነን ብዝበርተ ቃላት ንኹንኖ ኣለና ብምባል እዮም ዝገልፁ ዘለዉ So the ministers reaffirmed their categorical rejection of any unilateral measures aimed at entrenching an illegal reality in occupied Jerusalem. ስለዚ እቲ ሶማሊላንድ ዝበሃል ኣፍልጦ ዝረኸቦ ብከምዚ መንገዲ ክኾንንዎ ከለዉ ሕጂ ድማ ሶማሊላንድ ኣብ እስራኤል ኤምባሲ ናቱ ዝገበሮ ድማ ካልእ ኣገዳስን ኣከራኻርን ነጥብን ኮይኑ ኣሎ እስራኤል ድማ ድሮን ኣጀንዳ ክትገብረሎም ከም ዝጀመረት እዮም ዝነግሩ ዘለው እዚ እውን ኣካል ናይቲ ንሪዮ ዘለና ናብ ዞባና ማለት እዩ ቀርኒ ኣፍሪካ ክንምንታይ ናይዞም ሃገራት ዓረብ እስራኤልን ኢማራትን ብልፅግና ድማ ከም ኣካልናቶም ምስተን ካልኦት ድማ ሶማልያ ዘለዋ ስዑድያ ግብፂ ከምኡውን ቱርኪያ ዘለዎ ውድድር ኣብ ከባቢና ክንምንታይ ይረስን ከም ዘሎ ንርኢ ኣለና እዚ ኩሉ ከምዚ ኢሉ እናሃለወ እንዳ ብልፅግና ድማ ንኸይድ Welcome back, viewers. You're still watching Pulse of Africa. Our story continues. Ethiopia's quest for ownership of a seaport is a key national interest and an existential issue that determines the country's economic sovereignty, Government Chief Whip Minister Tesfaye Beljige said. According to him, Ethiopia's pursuit of a seaport is grounded in strong and rational foundations that combine historical and geographical realities with the legal rights and principles of equitable access. The chief whip ቀይ ባህር ዳርቻ የተወለደች የተፈጠረች ሀገር ናት ኢትዮጵያ። ቀይ ባህር ጋር ያላት ግንኙነት ተፈጥሯዊ፣ ታሪካዊ እናም ህጋዊም ነው። ዛሬ ኢትዮጵያ ከቀይ ባህር አክሰስ ጋር በተያያዘ የምታነሳቸው ጥያቄዎች ታሪካዊ መሰረት አለው፣ ተፈጥሯዊና መልክዓ ምድራዊ እውነታ አለው፣ ህጋዊ መነሻ ህጋዊና ፍትሃዊነትን ጉዳይ የያዘ ነው በውስጡ ማለት ነው። ኢትዮጵያ በተፈጥሮ ሀብቷ ራሷን መቀየር እንዳትችል ኢትዮጵያ ቀይ ባህርን አክሰስ አድርጋ የበለጠ ስቴብልና የተረጋጋች ሀገር እንዳትሆን የሚሰሩትና የሰራ አካል ነው ብዬ አምናለሁ ማለት ነው። ባለፉት 3 አስርት ዓመታት የባህር በር ጉዳይ ከምትሪእዎ ዘለኹም ብልፅግና እብዳኑ ናብ ምንታይ ደረጃ በፂሑ ከም ዘሎ ንክንፈልጥ ኢለ ጥራይ ደምፃልኩም ዘለኹ ከም ትሪእዎ ዘለኹም ብዛዕባ ኣፍ ደገ ባሕሪ ንዝብል ኣጀንዳ ናቶም ብመንገዲ ሓደ ዓባ ሓላፊ ናይቲ መንግስቲ ተራ ኣክቲቪስትስ ወይ ገለ መለ ዘይኮነ ኣባል ናይ ባይቶን ኣባል ናይ መንግስትን መን ምዃኑ እውን ክነግረኩም ሽሙ የባህር በር ጉዳይ መን እዮም ዝብልዎ መሲልኩም
شمو دحن أبقى لي أمس يوم منيرم شمو كفلتهم ون يشجرون عندهم بزيحهم سلزلو كم ذا أجندات كزاربو they always make this kind of كبد زبالة زرباتات سلوز دربيو زخان دحن شمو تفلتوا صحفوا أبقى لي كفالنا تي فيديو كريكم يد حركة متسي شمو زخانة بزيز بلوزلو إثيوبيا بحركة مزجبعة إثيوبيا ناي أفدق بحري التاريخ يقولون أب جغراف كمون أب عالم لخاوي حقي زجبعة مخانو تي حطونا أفدق بحر نقرب زلنا يزبزلو أوكي سوري منستر تسفاية بليجدي وجليز بال country where emphasizes that Ethiopia was born on the Red Sea coast. Ethiopia أبقى معجم بحري كأي بحري تولدت حجر مخانة اسمع فاسكوبس أتصب دخون زي عبديو بلو أبي كتتأمي قهرة مستولدات بلونا الله تيدل منا ورينا نسمع زلنا making it a connection to the sea natural and legitimate لذي أبو استولدتن مس بحري آدما استأساسرتن وهدة جلوانين بلا بلا يزبل زلو 30 عام دياكل نيرترا وبيتو حيزو لابز نبرت راي بحر زرعي حجر كسع كنز فنت أحكي بالكلسي أتمنى كحفر له مسكبل ولي كتيلون تابع له برايم مينستر أبي أحمد هذا ناي عصرتات عمد سقطا سيرو نزو قدايزي أما كلا درجة ناي دبلوماسيا وأجندة مقبارو عبنا كريز بالزلو عشان صلولن سلو زخونة تابو نعلم لخاوي حقت حيسكا نلولاو حجر نحاد لولاو حجر نافتق بحرو مريتون كتمنى مفتان إزي زحفرن زي صيفن تكباري قبل على زحفر زقبرة دمانتايو حبرة أفريقيا أبت حجرتي تقفي لمهلاوي قدام يكابتم زي تنكفو برينسيبلز ويكا متكلاتنا حبرة أفريقيا دما مجزأ تاودوبات ساكروسانت قدساتيوم كتنكفيه بالله من نسوم تتنكفهم أبزي ودع كوينات كتاتي أفريقيا زبل أمنات زنبرميم سلازي إزي زمت كلاتو نعو عنجدو زولو مراحي لقوهم شيتن بزعبا ناي قربيتو بحري ناي قربيتو دولاو مريتن بحرن كم بهاو كريو خلو ولا حانت زي بالمخانو زعبا بريزنت سياس بزعبو زولو سنهين لهم سمينا so تطيلهم تابلو the government is working to convince هجيت منقسين عالم لخاوي محبر سب عالم كأمن في الليل ما نتوم قربات هجرات أفريقيا نكمل that is that about mutual growth not conflict نهتكم أفتق بحري نحنا نكون وننو نسهم كتربحيهم إلا كنا من بلالو قرات كان من إلى خوزدو قلنا السخادمة أنا كنت قامل خلقه بتروحوا سراويتيك قبر خلقه كتربحيها how is that even possible حسبنا يرترك كم قمت يزبل زلو ويون بربرة بحيلك وزدي خفل كايد لنا بناس أخذ كمالي سراويتنا تيك جبري نوجو خدالة ولي إتا تبقى زل هاجر انتهى أخذ ربحته so it doesn't make any sense نحدا تعير سوزلوا نيجي مريت كوسيدسي جنزب خفل هيدا لنا أنا تيك جبري يزدلي نحوار دمان عيك خوني كما يجريك صرح زغلزي anyway ترسم تعيش لزي كونه إثيوبيا أبزوانزي كاف حدنا بحمشك سكر كريت بليون كيتكم نتتخفلوا خيتكم ملاسولنا بلوي وانت خاصصوا سلزي زي تنقل زمال أزرباناتهم يغتصر كم زلون كل سبب ما كسبوا له سلزي هنا the prime minister noted that countries like Bolivia, Peru, Mali, and Senegal have resolved similar transit issues through diplomacy. Bolivia نابنت كابتشيلا كتوسط بزح فتينا أبيت فرد قيدا كأي كارد وسيدا يلا ناي تشيلا يلومو ناي تشيلا كارتان تتريون يركم سنبتكم تشيلا زبال بقى كم تدخل حنصاص تفلطوا تدخل حنصاص قطين بتريو قطين بتري كابزو كل جماعة بحرسي نشتي كمان نبوليفيا كتبوا ما يدخلون يوم سلزي جباكم تبايلهم Ethiopia aims for a win-win diplomatic solution تا win-win كمان من نجيركم كيتكم مستم win-win تقبروا جبروا لولاونا تغييركم كل ساق سرح يخلي مساهم the sea access is viewed as a matter of economic sovereignty and national security blah blah whatever so كم تريوزر لهم زياتهم مدابل تسقنا مالتيو عاوز بله مزمور العلوم زعبا جمنا بحردو sea access دي بزبل زعينا زربا أبز زربولو زلوينا مدرخ زلنا نزي عمل كيتو بريزنت سياس بزعبا محبر سباوي بفلاي بزعبا زي قربتنا بزعبا يوين وين تزاريبن ديقم زعبا زي قربتنا زولوس كنسمع كابو نابو عامكوا كارت اوان زحطو تلوخون تزيديبو تسغاغرلو يندفون وطنا تارقيقون كقال زلو كابود بحدنة أفريقيا أو إيو نبحدنة أفريقيا إيو تسغاغرلو
ቀንዲ ምክንያት ከዓ እዚ ነይሩ ሓድነት ኣፍሪቃ ማዕረቲ እዋን ዝሓቶ ተልእኾ እንተዘይደይቡ ተዛማድነት ኣይክህልዎን እዩ ስለዚ ከዓ እዩ ኣብ ውሽጢ ኣፍሪቃ ዝህልወና መኸተ ምሕዝነት ክነጥፍን ክህይልን ዝግባእ ካብኡ ናብኡ ዓም እኳ ካብቲ ጎደበና ንብሎ ተፋሰስ ኒልን ቀርኒ ኣፍሪቃን ቀይሕ ባሕርን ወሽመጥን ኣብ ናይ ሱዳንን ኢትዮጵያን ብፍሉይ ሓበሬታ ጠቒሰ ነይረ ዓለማዊ ተኣፋፍነት ናይቲ ጎደቦ ምዝ ሕጂ ኣብ ህርሙዝ ተኸሲቱ ዘሎ ቕልውላው ዝያዳ ጎሊሑ ስለ ዘሎ ክንክተሎ ዝፅናሕና ናይ ዝኾነ ዓለማዊ ይኹን ዞባዊ ሓይሊ እየ ዝብል ወገናት ጣልቃ ምትእታው ዘይብሉ ብውዕል ሃገራት ጎደቦ ዝቆመ ናይ ሓባራዊ ድሕነት ወይ ኮሌክቲቭ ሴኩሪቲ ኣልየ ወይ ሜካኒዝም እንተዘይኮይኑ ዝኾነ ካልእ መተካእታ ዘራያት ከም ዘይዋፅእ ዳግም ተነፂሩ ኣሎ ብዕቱብ ክፃረሉ ከዓ እዋኑ እዩ ዝኸበርክንን ዝኸበርኩምን ብቐረባ ንሪኦ ክፋል ናይቲ ጎደቦ ግን ንርዱእ ግብራዊ ኣገዳስነቱ ቀርኒ ኣፍሪቃ እዩ ኣብ ዝሓለፈ ናይ ናጽነት ዓመታት ርግኣት ናይቲ ዞባ ንልምዓት ምእንቲ ክዋደድ ካብ ኢጋድ ናይ ምድረ በዳ ናብ ኢጋድ ናይ ልምዓት ንምስግጋርን ንምሕያልን ዘካየድናዮ ፃዕሪ ኣይተዓወተን ኣብ ሶማልን ኢትዮጵያን ሱዳንን ደቡብ ሱዳንን ዘሎ ኩነታት ኣዝዩ ኣሰካፊ እዩ ዝያዳ ኣቕልቦን ስራሕን ከም ዝሓትት ከዓ ጎሊሑ ኣሎ እቲ ጉዳይ ግን ሽግር ወይቶም ሽግራት እንታይ እዮም ብዝርዝርን ብዕምቆትን ክዝረበሉ ዝከኣል እኳ እንተኾነ ብሓፈሻዊ ተመሳሳሊ ባህርያት ክረአ እንከሎ ብድሆታት ህንፀት ሃገር ተባሂሉ ክጣለል ዝከኣል እዩ ቀዳማይ ቁልቁላዊ ምትፍናን ወይ ቨርቲካል ፖላራይዜሽን ሕብረተሰባትን ዜጋታትን እዩ ክንዲ ናይ ዜግነት ሃገር ምህናፅ ብዝተፈላለየ እስማት ኤትኒክ እንዳ ሃይማኖት ወዘተ ሕብረተሰብ ብፅሊ ኣተፋኒንካ ክሳብ ምቅትታል ምዕራጉ ካልኣይ ስርዓት መሳፍንቲ ኩናት ወይ ሚሊሻታት ከም መተካእታ ልኡላውያን ትካላት ምኹስኳስ ሳልሳይ ኣዝዩ ብኩል ወይ ኮራፕት ባህሊ ስርቂ ምስሳይ ራብዓይ ዝኸፍአን መጋደድን ናይ ወፃኢ ምትእትታውን ምእዙዝነት ንኽድምና ግዳማዊ ረብሓታትን እዩ ኣብ ዝርዝራት መጠናዊ ፍልልያት ክህሉ ዝኽእል ብሓፈሻዊ ኣመዳድባ ግን ብቐንዱ ክፍወስ ዘለዎ ቅልውላዋት እዩ ከም ግብራዊ ቅድመ ኩነት ግን ናይ ወፃኢ ምትእትታዋትን ምወላን ከቋርፅ ግድን ከም ንሪኦ ዘለና እዚ ጉዳይ እዚ ኣብ ወገን ኤርትራ እንታይ ዓይነት መረዳእታ ከም ዘሎ ኢና ንርኢ ዘለና ብዛዕባ ቀርኒ ኣፍሪቃ ክዛረብ ከሎ ኣብዚ እዋን እዚ ብዛዕባ እዚ ዞባ ክዛረብ ከሎ ኣጀንዳ ናይ ባሕሪ ዶ ናይ ብልፅግና ዕብዳን ዶ ወረርክኹም ዶ መፃኹኹም ዶ ዝብል ዝነበረ ንብልፅግና ጠቕላላ ኣብቲ ናቱ መደረ ክጠቕሶ ይከኣለን and this is also a very important one ምክንያቱ ክልተ ነገራት ተስተውዕል ኣብዚ በታ ሓደ ብሕማቕ ይኹን ብፅቡቕ ነቲ ብልፅግና ጠቕላላ ከልዕሎ ዘይምኽኣሉ እዚ ሕጂ if there was any effort to de-escalate ዝኾነ ይኹን ነቲ ኩነታት ረስኒ ነቲ ናይ ባእሲ ናይ ምፍኽኻር ኣጀንዳታት ጠጠው ዝብል ናይ ዋሽንግተን ዘረባ ነይሩ ብላብላ ገለመለ ዝብልዎ ዝነበሩ እንተስ ብደብሱ ትብልፅግና ክዝረበሉ ዝኽእል ኦርጋናይዜሽን እውን ኣይኮነን ብምባል ጠቕላላ ነቲ ኩንነት ናይቲ ሃገር ብንእሽተይ ሽንፍፍ ዝበለ ኣብቲ ኔሽን ቢልዲንግ ወይ ሃገር ምህናፅ ብዙሕ ውጥቀት ከም ዝተገበረን ካልእ ግዜ እውን ብስፍሕ ዝበለ ኣብ ኢንተርቪዋት ናቱ ቅድሚ ክንደይ ዓመታት ዝገለፆ እዩ ኣብዚ እዋን እዚ ግን ብሓፈሻ ተመሳሳሊ ፀገም ኣብ ሶማልያ ይኹን ኢትዮጵያ ከምኡውን ኣብ ጅቡቲ ኣብ መን ኢኻ ትብልዎ ጅቡቲ ከምኡ ኣይጠቕሶን ኢላ እምበር ኣብ ሱዳን ዝረአ ዘሎ ኩነታት ከምኡ እዩ ሱዳን ንኣብነት መሓዛና ሃገር እያ but the problem is
it is what it is ከም ዘለዎ እዩ ዝገልጾ ዘሎ ማሓዛና ስለ ዝኾነ ሱዳን ፀገም የብላን ገለ ዝበሃል የለን ፕሬዚደንት ኢሳያስ ብዝደለካ ክትነቕፎ ትኽእል ኢኻ ግን ሹትስ ስትሬት ፎርወርድ እዩ ዝሃርብ ነቲ ዘሎ ኩነታት ስለዚ ጉዳይ ናይ ሱዳን ካብቲ ናይ ኢትዮጵያ ንላዕሊ ዝኸፍአ ሕማቕ ፀገም ስሕተት ጉድለት ኣብቲ ሃገር ምህናፅ ከም ዝተገበረ ነዊሕ ኮመንተሪ ዝሃበ እዩ ብዓረብ እውን ነጊርዎም እዩ ብእንግሊሽ ጥራይ ዘይኮነ ብትግርኛ ጥራይ ዘይኮነ ብእንግሊሽ ብዓረብ ብኩሉ ና ኣብ ጉዳይ ናይ ኢትዮጵያ ንብልፅግና ኣልዒሉ ጉዳዩ ከመይ እዩ እንታይ ይገብር ኣሎ ናበይ ይኸይድ ኣሎ ጀንዱ ገለታቱ ከይጠቐሰ ፀገማት ናይተን ሃገር ኣሰካፊ ከም ዝኾነን ጠንቂ ናይቲ ፀገም ኮይኑ ዘሎ ድማ እቲ ህዝቢ ምትፍናን ከም ዘለዎ ኣብ ሱዳን እንተኾነ ብዙሕ ምትፍናናት ኣሎ ኣብ ኢትዮጵያ ድማ ኣድዩ ተቕፀሮ ተጋሩ ዝወርዶም ዘሎ ንሪኦ ኣለና ኣምሓራ ዝኾንዎ ዘሎ ንሪኦ ኣለና ኦሮሞ ምስ ካልኦት ጥራይ ዘይኮነ ኣብ ውሽጢ ኦሮሞ ዘሎ ፀገማት ረዮ እቲ ጋምቤላ ዝበሃል ቤንሻንጉል ዝበሃል ክልል ሶማል ሓራ ክንከውን ወይ ከዓ ናብ መሰል ርእሰ ውሳነ ክንከይድ ንደለና ይብልሉ ዓፋር ስለዚ ኣብ ደቡብ ዘሎ ድማ ኣድዩ ትፍለጦ ማለት እዩ ስለዚ እቲ ኩነታት ካልእ ኣብ ውሽጢ ኢትዮጵያ ጥራይ ክንደይ ዓይነት ሰራዊት ተንስኡ ከም ዘሎ ንርኢ ኣለና ዳዕመ ሰሪዕ ኣብ ሱዳን ዝገብሮ ዘሎ ንርኢ ኣለና ካብ ዳዕመ ሰሪዕ ወፃኢ ብዙሓት ዕጡቃት ወታደራውያን ዓቕምታት ኣለዉ ብደገ ድማ ዝምወሉ ስለዚ እዚ እቲ ፀገማት እንተወሓደ ግን ናይ ደገ ኣእዳው ጠጠው ክብላ ክኽእል ኣለዎን ዝብል ኣብ ሱዳን ብዝለዓለ ኣብ ኢትዮጵያ ድማ እንተሎ ኮይኑ ጠጠው ክብላ ኣለዎ እዩ ዝብል ዘሎ ብሓፈሻ ኣብዚ ሓደ ነገር እዩ ዘነፅረልካ ኤርትራ ኣብቲ ዞባዊ ኩነታት እሩም ዝኾነ ኣካይዳ ከም ዘለዋን መርገፅናታ ድማ ጎረባብቲ ሃገራት ብሰላም ክነብራሉ ዝኽእላ መንገዲ ክግበር ክኽእል ኣሎ ናይ ደገ ሓይልታት ኢዶም ተሕፂሮም ውሽጣዊ ጉዳያት ሃገራት ባዕለን ክፈትሖ ይኽእላ እየን ዝመስል መርገፂ እዩ እዚ እውን ሓደ ካብቲ ኣገዳሲ እዩ ካልኣይ ፅምዶ ዝበሃል ኣየልዓለውን ኣብዚ እውን ስለዚ ፅምዶ እውን ኣካል ናይቲ ብልፅግና ላዕሊ ክፍንጅሮ ዝደሊ ዘሎ እዩ ስለዚ ፅምዶ ምስቲ ኣብቲ ዝለዓለ ደረጃ በፂሑሉ ኣብ ዘሎ እውን እንተኾነ ብዛዕባ ፅምዶ ከም ሓሳብ ኣይተዛረበን እዚ እውን ኣፀቢቑ ኣገዳሲ ብፍላይ እዚ ምስዚ ምስ ኣሜሪካ ኤንጌጅመንት ክግበር ምስ ምዕራባዊ ዓለም እውን ፅቡቅ ዝኾነ ዝርርብን ዲፕሎማስን ኣብ ዝግበረሉ ዘሎ ነዚኦም ነገራት እዚኣቶም ጠቕላላ ኣይተንክፎምን ዶስ ኣር ኦልሶ ቨሪ ስትራቴጂክ ኤንድ ዲፕሎማቲክ ነገራት ብዙሕ ክዝረበሎም ኤርትራስ ብዙሕ ክትዛረበሎም ትፅበዮ እዩ ብዛዕባ ባቤል መንደብ ከጋጥም ዝኽእል ፀገማትን ዝግበር ዘሎን ክዝረብ ምትኻለ ትብል ግን ደይምዝራቡ ኩሉ ጥንቃቐ ዘድልዮ እዩ ካልእ እውን ኣብዚ ብዙሕ ሰብ ኣሎ ኣብ ዘይተዛረበሉ ብዙሕ ሰብ ክዛረበሉ ሰሚዐ ዘለኹ ገዳ ከም ዝተላዕለን ከምኡውን ብዛዕባ ኣሜሪካ ፕሬዚደንት ኢሳያስ ብዙሕ ኣሉታዊ ዘረባታት ተዛሪቡ እዩ ዝብል ዘረባ እውን ኣሎ ከይትኩም ክሰምዕዎ ትኽእሉ ኢኹም ብዛዕባ ኣሜሪካ ዝበሎ ነገር ሕጂ ብክልተ ነገር ክርዮ ዝመርፃነ መጀመርያ ንኣሜሪካ ኣብ ዘበነ ዶናልድ ትራምፕ እትገብሮ ዘላ ኩነታት እዩ ክትንትን ፈቲኑ ስለዚ እቲ ኣሜሪካ ትኸዶ ዘላ ኩነታት እንታይ ክገብር እንታይ ፀገም ኣጋጢሞ ኣሎ እንታይ ክዕርኸ ይፍትን ኣሎ እቲ ዝኽተሎ ዘሎ መንገድታት ከ ትክክለኛ መንገድታት ድዩ ኮስችን ማርክ እናገበረ ዝኸይድ ዘሎ ስለምንታይ ከምዚ ክገብር ኣብዚ ዲፕሎማሲ ምስ ኤርትራን ኣሜሪካን ዲፕሎማሲ ክገብራሉ ኣብ ዝፍትና ዘለዋሲ ስለምንታይ እዩ ከምኡ ዘረባ ኣድልዩ ንዝብል ሓደ ፕሬዚደንት ኢሳያስ ዝፍለጠሉ ነገር እንተሎ ነቲ ዘሎ ኩነታት ኣብ ዘለዎ ቦታ ምጥቃስ እዩ ሓደ ካልኣይ ኣሜሪካ እንታይ ክትገብር ትደሊ ወይ እንታይ ትፅበካ ፕሬዚደንት ኢሳያስ እንድሕር ኢልኩም ንኣብነት ሓደ ውዱ ነገር ዝበፅሐሎ ድዩ እገዳ ተላዒሉ ወይ ኣናውስመንት ወይ ገለመለ ዝተገበረሎ ድየለን ኣይፈልጥን ኣብዚኣ ሞሜንት እዚኣነ ሰማዕ ኮለኒ ግን ኣሜሪካ ኦፊሻሊ ስቴት ዝገበረቶ ግን የለን ሕጂ ንሳቶም እንታይ ይብሉ ነይሮም ኣብዚ መዓልቲ ናፅነት ፕሬዚደንት ኢሳያስ እንታይ ክብል ይኽእል ይኸውን ኢትዮጵያ ንኣሜሪካ ይቕረታ ዝህብ ነገር ወይ እውን ንኣሜሪካ ዘመጉስ ነገር ወይ እውን ዶናልድ ትራምፕ ክሕጉስ ዝኽእል ነገር ይገብር ዝኸውን ንዑ ምስ ገበረኸ ድሮ መርገፂኡ ስለ ዝቐየረ ንዓዓ ተጠቂሞም ኣሜሪካ ዌፕናይዝ ክገብርዋ ይኽእሉ ዶ ድሮ መልሓሱ ስለ ዝቐየረ ሕጂ እገዳይ ነልዕልና እንድሕር ኢሉ ናበይ ገፁ ክኸይድ ይወለቕ ዘለቕ እንታይ ክገብር ኣሎ ፕሬዚደንት ኢሳያስ ሂ ሃዝ ቱ ስቲክ ቱ ሂዝ ላይን ናቱ ኣረዳዳ ናቱ ፖዚሽን ናቱ መትከል ሒዙ ይኸይድ ኣሎ ኣሜሪካ ድማ ናታ ኩነታት ኣለዋ ስለዚ እዝን ቦታና እንታይ ክትገብሩ ትኽእሉ እንታይ ክትገድፉ ትኽእሉ ንኣብነት ኣሜሪካ ብተደጋጋሚ ትሓቶ ዘላ ኣብ ኤርትራ ይኹን ኣብ ቀርኒ ኣፍሪካ ሰላምን ርግኣትን ዝዘርጉ ሓይልታት ክውገድሎም ኩለን ሃገራት ድማ ንሰላምን ርግኣትን ናይቲ ዞባ ክፅዕራ ኣለወን ትብል ኣላ ኤርትራ ድማ ብመሰረቱ ንዑ ትሰርሕ ኣላ ባቤል መንደብ ብዓብዩ ዓቢ ብድሆ ኮይኑሉ ኤርትራ ድማ ነቲ ገማግም ባሕርናታ ብብቅዓት ትቋፃፀር ኣላ ዝኾነ ይኹን ፀገም ድማ ሪፖርትድ ኮይኑላ ኣይፈልጥን እዩ ስለዚ ኣሜሪካ ነቲ ፕሬዚደንት ኢሳያስ ዝዛረቦን ክብሎ ዝሓሰበን ዝዛረቦን ድዩ ዘገድሳ ኣብ ባይታ ዝትግበር ዘሎ ኩነታት እዩ ዘገድሳ ኢኻ ክትብል ዘለካ ኤርትራ ኣብ ባይታ they are proving to be
ጉዳይና ኢትዮጵያ ብዙሕ ዘይዕጎብነት ኣለዎም but they are reserved and very very restrained ብልጽግና ብዝተፈላለየ መንገዲ ንኤርትራ ዝቕስቅስ ናብ ኩናት ዝዕድም መናውራታት ሽግርን መፈንጠራን ዝገብር ብዙሕ ዘረባን ፈንጠዝያን ይኸይድ ኣሎ ኤርትራ ግን ቅርጡ ዝኾነ መንገዲ ልቦና ብዝመልኦ ንዑ ሸፈፍ ኢላ ትኸይድ ኣላ ነዚ ከም ኣርእስቲ ኣልዒሉ ምስ ኢትዮጵያ ምስሓብ ንኽትፈጥር ዓብ ነገር እዩ ነይሩ ኤርትራ ምኽንያት ነይርዋ እዩ ኤርትራ ግን ነዚ ኩነታት ገዲፋ ንሰላምን ርግኣትን ንኽኽየድ ክግበር ዘለዎ ፃዕሪ ወላ እውን ተፃውዒት ትገብሮ ዘላ ነቲ ዞባ ሰላምን ርግኣትን ክረክብ እዘን እንተዝግበር መሓሸ ኢላ ሓሳብ እያ ተቕርብ ዘላ ስለዚ ኤርትራ ኮንስትራክቲቭ ዝኾነ ፖሊሲ ኣብ ጣውላ ተውርድ ከም ዘላን ሓሳባት ናታ ነቲ ዞባዊ ርግኣት ነቲ ባሕሪ ይኹን ነቲ ከባቢ ሰላምን ርግኣትን ንኽወርድ ኣገዳሲ ዝበለቶ ኣጀንዳ ንቕድሚት ተቕርብ ኣላ and this is already ነቲ ናይ ቃላት ውቃዕ በዘይኮነ ብተግባር ዝረአ ዘሎ ነገራት ተቐቢልካ ናብ ስራሕ ክትከይድን ውፅኢት ከተምፅእ ትደሊ እንተለኻ I think that's ንዓይ ክሪኦ ከለኹ ዝኣክል ንክልቲአን ሃገራት ከንቀሳቐስ ዝኽእል ኣጀንዳ ሰድ ገበረ ይመስል ብርግፅ ከም ዝሪኦም ዘለኹ ብዙሓት ናይ ኤርትራ ጉዳይ ንኽሽንክሩ ፕሬዚደንት ኢሳያስ ስለምንታይ ከምዚ ኢሉ ከምዚ ዝብሎ ዘሎ ምስ ኣሜሪካ ዘሎ ቂምታይ ተወደአን ንዶናልድ ትራምፕ ዝገብሮ ዘሎ ፖሊሲታት ኣብ ምልክት ሕቶ እትይዎ ዝተፈላለየ ፀረ ፕሬዚደንት ኢሳያስ ኤርትራ ብዙሕ ነገር እዩ ዝዝረብ ዘሎ ኩላቶም እቶም ኣጀንዳ ዝደልዩ ዝነበሩ ድማ ነናቶም ኣጀንዳ እዮም ክገብሩ ዝውዕሉ ዘለዉ ብዝኾነ ከም ንሪኦ ዘለና እቲ ጉዳይ ኣዝዩ ሕልኽልኽ ኣብ ዝበለሉ ደረጃ ኢና ዘለና and this is going to be very tricky ናበይ ገፁ ከም ዝኸይድ ንፈልጦ ነገር የብልናን but ኤርትራ ዝወሲዳቶ ዘላ መርገፂ እዚ ይመስል ናብ ጉዳይ ናይ ውሽጣዊ ኩነታት ድማ ክሰግር እየ መጀመርያ እስከዚ ካብ ህወሓት ዝመፀ መልእኽቲ ስምዑ ናይ ትምኒት ንህዝቢ ኤርትራ ህዝባዊ ወያነ ሓርነት ትግራይ ንመላ ህዝቢ ኤርትራ እንኳዕ ንመበል 35 ዓመት ጽምብል መዓልቲ ነጻነት ኣብፅሕካ ክብል ይፈቱ ህዝቢ ትግራይን መሪሕ ውድብ ህወሓትን ንመሰል ዓርሰ ውሳነ ህዝብታት ካብ ዘለዎም ዘይነቃነቕ መትከላዊ እምነት ብምብጋስ ህዝቢ ኤርትራ ን30 ዓመታት ዕድልካ ባዕልኻ ንምውሳን ዘካየድካዮ ቃልሲ ዘለዎም ድጋፍ ክገልጹ ጸኒሖም እዮም ኣብዚ ጽምብል መበል 35 ዓመት መዓልቲ ነጻነት ትኸውን እዚ ቅዋሞም ደጊሞም ከረጋግጽሉ ኸይፈቱ ህዝቢ ትግራይን ህዝቢ ኤርትራን ንነዊሕ ዓመታት ኣብ ዘካየድዎ ፍትሓዊ ቃልሲ ከም ህዝቢ ኣብ ሕማቕን ጽቡቕን ንሓበራዊ ዓወት ዝተደጋገፉ ኣሕዋት ህዝብታት እዮም ህዝቢ ትግራይን መሪሕ ውድብ ህወሓትን ሕዚ እውን ምስ ህዝቢ ኤርትራ ኾነ ካልኦት ህዝብታት ኣብ ሰናይ ጉርብትናን ምሕዝነትን ዝተመስረተ ሰላማዊ ርክብን ሓበራዊ ምዕባለን ክጠናኸር ዘለዎም ባህጊ እናገለጹ ህዝቢ ኤርትራ እውን ነዚ ርክብን ምሕዝነትን ኣብ ምጥንኻር እጃምኻ ከም እትዋፃእ ብምትእምማን እዩ ደጊምና እንኳዕ ንመበል 35 ዓመት ጽምብል መዓልቲ ነጻነትካ ኣብፅሕካ ክንብል ንፈቱ ዘለኣለማዊ ዝኽርን መጎስን ንስዋኣትና ህዝባዊ ወያነ ሓርነት ትግራይ ናው እዚ ካልኣይ ገጽ ናይቲ ኩነታት ንሪኦ ዘለና ኢና በቲ ፕሮፓጋንዳ ዝግበር ዘሎ ይኹን በቲ ነውፁ ዝግበር ዘሎ ኩነታት ዘይኮነ ህወሓት ኣብ ጉዳይ ናይ ኤርትራ ዕቱብ ዝኾነ መረዳእታ ሒዙ ንኤርትራ ንህዝቢ ኤርትራ ንመንግስቲ ኤርትራ ብፍላይ ድማ ንህዝቢ ኤርትራ እንቋ ሓጎሰካ እንቋ ኣብ ዘብቅዓካ ዝብል መልእኽቲ ንርኢ ኣለና በልፅግና ክሳብ ሕጂ ዝረኣኽቦ ዝኾነ መልእኽቲ ንመዓልቲ ነፃነት ኤርትራ ክህብ ኣይመረፀን እዚ ድማ very very clear demonstration ንጹር ዝኾነ መረዳእታ ኢና ንርኢ ዘለና ስለምንታይ ከምኡ ንብል ኣለና because ንሃገርካ ክወርን ልውላውነትካ ምልክት ሕቶ ዝገብር ዘሎ ሓይሊ ንመዓልቲ ነፃነትካ እውን እንቋ ሓጎሰካ ክብል ዘይምኽኣሉ ነቲ ዘለዎ ሕቡእ ኣጀንዳን ክፍኣትን ተንኮልን ዘጉልሓልካ ስለ ዝኾነ እዩ ብግምጣሉ ህወሓት እቲ መንግስቲ ወይ እውን እቲ ፓርቲ ማለት እዩ ንልውላውነት ናይ ኤርትራ ብግልፂ ብምኽባር ናጽነት ኤርትራ የውሃና ምባሉ ዓብ ክብሪ ኣለና እዚ ድማ ዕቱብ ዝኾነ መንገዲ ኢና ንርኢ ዘለና መንጎ ህወሓትን ብልፅግናን ዘሎ ኩነታት ድማ ካብ ናይ ሰማይ ምድሪ ፍልሊ ገይሩ ከም ዘሎ ኢና ንርኢ ዘለና ምናልባት ነዚ ኮንትራዲክት ንምግባር እዩ መስለኒ ሓደ ካብቶም ትሩፋታት ፖለቲከኛታት ናይ ትግራይ እቲ ረዳዲ ወላ ወራዳ ዝብልዎ ናጽነት ኤርትራ የውሃናን ህዝቢ ኤርትራ ሳላ ቃልስኻ ቀተልትኻ ቀይርካ ን35 ዓመት ኣብ ትዕሰምን መከራን ዘለኻ ንናጽነት ተቃሊስካ ናብ ባርነት ምጥሓል ከም ዝከኣል ልዕሊ ዝኾነ ይኹን ፍጥረት ፍትሓዊ መራሒ ኢሳያስ ኣፈወርቂ ስለ ዘርአየና ፍትዊ መራሒ ኢሳያስ ኣፈወርቂ ስለ ዘርአየና ድማ የውሃና ክብሎ እፈቱ ይብል ኣሎ ነዚ ዝኸውን ቃላት የብለይና I really don't have ንዑ ዝበቀ ቃላት so
ዝኾነ ይኹን ቃል ከይጥቀመሉ ተቆጢበ ኣለኹ ቢካዝ ብዙሕ ግዜ ስለ ዝበልኮ ሂዝ ጀስት ሓተላ ናይ ታሪክ ስለ ዝኾነ ብዙሕ ብዛዕባ እውን ተደይ ተዛረብና ይምረፅ ባይ ደ ወይ ሓደ መዓልቲ ካብቲ ዘለዎ ቦታ ተዋሪዱ ክጓሓፍ ምዃኑ ዘርኢ ኣብዚ ከስማዓኩም ሓደ they are coming for him ነዛ ዝበልዓ ዘሎ ከርሱ መልዩ ፈንጣሕጣሕ ዝብላ ዘሎ ክበፅዎ ምዃኑ ሓደ መዓልቲ ጌታቸው ረዳ ጻድቃን ወለተንሳይ አሁን ቆይ እናንተ ተመድባችሁ ትግራይ ኖራችሁ የከሸፋችሁ ሰዎች እንደ አዲስ አሁን ተነስታችሁ ህወሓትን አስወጋች ራሳችሁ ተወገዳችሁ ያን ያላረጋችሁትን አሁን ታረጋላችሁ ብዬ የምጠብቅበት ምክንያት ምንድነው? ተሞክራችሁ ከሸፋችሁ አይደል? እኔ እኮ ግርም የሚለኝ ጌታ ጻድቃን ጌታቸው ረዳ ልሹ ማለት ተፈልገም ማለት መጀመሪያ እዛው ጭቃ ሲያቦካ ስለነበር አልፈለገም ዶክተር አብይ ራሱ ይመሽ መጀመሪያ ጻድቃንና በሾሙ ይፈልጉ ጻድቃን ወይ ናልሹ በሞት አልሆንም አማራጭ ሲጠፋ ከም ትሪእዎ ዘለኹም መላገፅ እዮም ኮይኖም ዘለዉ ስለዚ ከም ትሪእዎ ዘለኹም ስፒከር ኮስችንስ እዚኦም ሰባት እዚኣቶም ቅድሚ ሕጂ ፖለቲካዊ መትከላታት ናቶም ኣይዲዮሎጂ ናቶም ጠቕላላ ንኣብይ ኣሕመድ ዝዝንጥሉን ኣንጻሩ ብረት ኣልኢሎም ዝተቃለሱ ሕጂ ድማ ተመሊሶም ንኣቢ ከኽብሩ ሓፍኮፍ እንተበሉ መን ከኣምኖም ይኽእል እዩ ዝብል ዘሎ ስለዚ ንህወሓት ንምድምሳስ ቀዳሞት ተሰለፍቲ ካብ ብልፅግና ንላዕሊ ብልፅግና ኮይኖም ዝሰርሑ ዘለዉ እዮም ስለዚ ጭስታ ኣብ መወዳእታ ሓደ መዓልቲ ተዋሪዶም ካብዛ ዘላቶም እውን ብሕማቕ መንገዲ ክጓሓፉ ከም ዝኽእሉ ንክትግንዘቦ ከቢድ ኣይመስለንን only time will tell ንግዜ ክንገድፈሎም ኢና ነታ ዘለዋ መድረኽ እንጆይ ግበርዋ ክንብሎም ንደሊ ካልኦት ብልፅግና ድማ ኤርትራውያን ንመዓልቲ ናፅነት ናቶም ኣክንዲ there was this እዚኣ መስምዕዋ ና ኤርትራ ፎቶሾፕ ናት ከኢትዮጵያ የተሰጠ ነፃነት የለም ሲሉ ጄኔራል ባጫ ደበሌ ቢገልጹም ኤርትራ ግን 35ኛ ዓመት የነፃነት ቀኗን ያውን በአዲስ አበባ በደማቅ ሁኔታ ከበረች። በአዲስ አበባ የኤርትራ ኤምባሲና የአፍሪካ ህብረት ቋሚ ልዑክ በጋራ ጽናታችን ዋስትናችን በሚል መሪ ቃል በዓሉን ያከበሩ ሲሆን በኢትዮጵያ የኤርትራ ጉዳይ አስፈጻሚ የሆኑት አቶ ቢኒያም በርሄ በቀይ ባህር አካባቢ ለዘላቂ ሰላም ቁርጠኛ መሆናቸውን ገልጸዋል። ይህ የነፃነት በዓል በኢትዮጵያ እምብርት መከበሩ ፊት ለፊት ትልቅ የሰላምና የተስፋ ጭላንጭል ያንጸባረቀ በመሆኑ በብዙዎች ዘንድ አወንታዊ ትኩረት አግኝቷል። The 35th Independence Day anniversary organized by the Eritrean Embassy in Ethiopia and Eritrea's permanent mission to the African Union and the Economic Commission for Africa was colorfully celebrated on 22nd May at the headquarters of the African Union. Speaking at the event, Mr. Binyam Berhe charged the affair at the Eritrean Embassy in Ethiopia and Eritrea's permanent representative to the African Union and the Economic Commission of Africa said that this year's Independence Day is celebrated under the deeply meaningful theme, Our Resilience, Our Guarantee. ከም ትሪእዎ ዘለኹም ኣምባሳደር ቢንያም ብርሄ ኣብ ኢትዮጵያ ኣነ ዝበለ ውራይ ናይ መዓልቲ ናፅነት መበል 35 ዓመት መዓልቲ ናፅነት ብክብ ዝበለ ብዲፕሎማሰኛታት ዝደመቐ ፅምብል ከም ዝገበረ ኢና ንርኢ ዘለና ሓቂ ንምዝራብ ሃገራዊ መዝሙር ይዝመር ኣሎ ሓንቲ ነገር ኣብ ኣምባሳደር ቢንያም ኣነ ከከታተሎ ከለኹ ዝገርመኒ ንኢትዮጵያውያን ከፀልሎም እዩ ዝደሊ ምክንያቱ ኣዝዩ ተሪፍ ዝኾነ መርገፂ ዘለዎ ነክፈረግ ዘይብል ከምኡ ድማ ብልዕ ዝበልሕ እዩ ሶሻል ሚድያ ድማ ፅቡቅ ዝጥቀም እዩ ስለዚ ኣፀቢቑ ነቲ ሕልምታት ናቶም ብፅቡቅ ዝኾነ ጥቕስታት ብፅቡቅ ዝኾነ ነገራት ናገበረ ዲባንክ ዝገብሮምን ናይ ኤርትራ ልውላውነት ዝትንከፍ ከም ዘይኮነ ብዙሓት ናይ ብልፅግና ካድረታት ድማ ክሳብ ቆለጭ ዝብሎም ከዓብድዮም ዝደልዩ ስለምንታይ ካብ ኣብ ውሽጢ ኣዲስ ኣበባ ኮይኑ ከም ዝገብር ገለገለ ይብሉ ብዝኾነ ሓደ ካብቶም ውልዶ ንፉዓት ተባዓት በላሕቲ ዲፕሎማሰኛታት ናይ ኤርትራ እዩ ኣብቲ ዘለዎ ቦታ ድማ ሂስ the right person for that place ምክንያቱ ኤርትራ መራሕታ እኮ ዓብዮም እዮም ክሓልፉልና እዮም ክብሉ ከለዉ ከም በዓል ኣምባሳደር ቢንያም ክርዩ ከለዉ ድማ ቅርፅ ኢሎም እዮም ዝጠርፉ ጀውኒ ልዕሊ ኩሉ ድማ ኣብ ኢትዮጵያ መላው ሶቲ ሕልምታት ናቶም ኩሉ ግዜ ጋህዲ ከም ዘይከውን እቶም ወልደ ዲፕሎማሰኛታት ክንምንታይ ካብቶም ዓበይቲ ንላዕሊ ነክፈረግ ዘይብሉ ምዃኖም ዘርኢ እዩ ብፍላይ ድማ ኣብ ኢትዮጵያ ዘሎ ኣምባሳደር ናትና ብፍፁም ነክፈረግ ክብል ዘይግብኦ ምዃኑ ንዑ ዘንፀባርቕ ኣምባሳደር ምህላውና ስለምንታይ ንምንታይ ከም ንብል ኣለና ቀንዲ ናይቲ ልኡላውነትና ስጋት ዝኾነት ኢትዮጵያ so we really need someone who will never compromise ኣብቲ ናትና መትከላት ንምንታይ ከንፀባርቕ እየ ዝብል ዘለኹ
ናይ ቀደም ኣምባሳደር ናይ ኤርትራ ኣብ ኢትዮጵያ ዝነበረ ኣብቲ ግዜ ሰላም ማለት እዩ መርገፂታት ናቱ ብዙሕ ዝረብ ስለ ዘሎ እዩ ማለት እዩ ምስ መለስ ርክባት ከም ዝነበረ ብዙሕ ነገራት ይግበር ከም ዝነበረ ዝገልጽ ሓበሬታ ስለ ዘሎ those are the things ኣብ ናትና ኣብቶም ፖለቲከኛታትና ብፍጹም ነግፈረግ ዝብል ኣተሓሳስባ ዘየለ ንዑ ዘንፀባርቑ ፖለቲከኛታት ኣብ ቅድሚት ምህላዎም ዲፕሎማሰኛታት ናይ ኤርትራ ከምኡ ምህላዎም ብዲፕሎማስያዊ ዓይነ ድማ ናይ ብሓቂ ብቁዕ ዝኾነ ስራሕ ይስራሕ ስለ ዘሎ ብወገን ኤርትራ ማለት we are really happy and proud of this efforts ብልጽግና ሕጂ እውን ሓድሽ ኣርቲክል ኣውፅኡ ኣብ ዝቐረባ ሰዓታት በቲ መንገዲ ፎሬን ሚኒስትሪ ናቱ ኢትዮጵያ ኤርትራ ሪሌሽንስ a framework for sustainable peace in the Horn of Africa ዝብል ኤርትራን ኢትዮጵያን ዝምድና ዘላቒ ሰላምን ርግኣትን ንክህሉ ኣብ ቀርኒ ኣፍሪካ እንታይ ክግበር ኣለዎ እዮም ዝብሉ ዘለዉ መወዳእታ የብሉን እስከ እንታይ ሓሳባቶም ንእሽተይ ንርኣዮም ንዘላቒ ሰላምን ርግኣትን እንታይ ክኸውን ኣለዎ ይብሉ ኣለዉ ሓደ ኤርትራ's domestic structure highly personalized core problems ተቐንዲ ፀገም ዝብልዎ ዘለዉ ናይ ኤርትራ እፁብ ዝኾነ ምሕደራ ከምኡ ድማ mandatory national service ግዱድ ወታደራዊ ዕስክርና systems make standard diplomatic economic relations difficult ኣታዚያቶም እምበር ጥዕና ኣለዎም እዩ ሃገርኩም ከተመሓድሩን ሃገርኩም ናይ ሃገርኩም ሰላምን ርግኣትን ክትሕልው ዘይከኣልኩም ብዛዕባ ናይ ጎረቤት ክትዛረቡስ ኣይተሓፍሩን ዲኹም ዝብሎም እዮም ሲኖም ዝኾነ ኣብ ኤርትራ ዘሎ ሃገራዊ ኣገልግሎት ዶ ዕፁብ ዝኾነ ዲፕሎማሲ መንገድታት ዶ ስዩ ፀገም ኮይና ዘሎ ይብላ ኣሎ ክላ security anxiety ኤርትራ views Ethiopia stability as a threat ኤርትራ ሲ ንናይ ኢትዮጵያ ርግኣት ከም ሓደ ስግኣት እያ ትርዮ ስለዚ fueling a regime posture of stagnation and isolation ስለዚ ርግኣት ናይ ኢትዮጵያ ስለ ደፍርሃ ንመንግስትናታ ኩሉ ግዜ ኣብ ናይ ዕፅዋን ክባን ክህሉ እያ ትመርፅ እዮም ዝብሉ ዘለዉ ኢትዮጵያን ግሪቫንስስ ስለዚ እዚ ከዓ ከምቲ ንሪኦ ዘለና ካልእ ግዜ ንሪእናዮ ተደጋጋሚ ዘውፅዎ ዘለዉ ኢትዮጵያ ድማ በቲ ኣብቲ ገባሕሪ ዝኸሰርናዮ ክሳብ ሕጂ ዘይዓገበ ህዝቢ እዩ ዘለና ብላብላ ዝብል ዘረባ ድማ ንሰማዕ ኣለና ማለት እዩ ዋላቶም ፖለቲከኛታት ፓርቲናቶም ተመሳሳሊ ኢና ንርኢ ዘለና move beyond personal ties between leaders to institutionalized agreements so እንታይ ክኸውን ኣሎ ይብሉ ኣለዉ border provisional settlement to reduce local conflict so ዶብ ዝተሓንፀፀን ዝተወደን ጉዳይ ሲ ግዝያዊ ምድቕቓስ ወይ እውን ንሰባት ናብቲ ምግባር to reduce local conflict ናይቲ ዶባት ዘሎ ህዝቢ ከይዋጋእ ንዑ ንምድቕቓስ ግዝያዊ ዝኾነ መፍትሒ ክንፈጥር ኣለና ይብሉ ኣለዉ ንምዃኑ ኣብ ዓለም ይነብሩ ድዮም እዞም ሰባት እዚኣቶም እቲ ፕራይም ሚኒስተር ናትኩም እኮ ነቲ ብይን ናይ ኮሚሽን ዶብ ተቐቢሉ እዩ ምስ ኤርትራ ሰላም ገይሩ ነይሩ so he already signed for it ቅድሚኡ ዝነበረ መንግስቲ እውን ፈሪሙ ተቐቢልዎ እዩ ስለዚ ዶብ ናትና ዘከራኽር ነጥቢ የብሉን ኣብ ዶብ ዘለዉ ህዝቢ ድማ ፅምዶ ገይሮም ትራንኩል ይድቅሱ ኣለዉ ናትኩም ይትፀገም so security mutual non-aggression pact with verification ክልቲአን ሃገራት ንሓትዕደን ክወራ ከም ዘይብላ ክፈራረማ ኣለወን ከምኡ ድማ መረጋገፂ ክህሉ ኣለዎ ወረርቲ ንስኹም ኢኹም ዝወረኩም የለን ኣብ ሓንጎልኩም ዘሎ ፍርህ ከዓ እንተለኩም እምበር economy formal trade and investment frameworks ቆጠባዊ ክፉት ዝኾነ ወግዓዊ ዝኾነ ናይ ንግድን ናይ ኢንቨስትመንትን ስምምዓት ክግበር ክኽእል ኣሎ ይብሎ ከምኡውን human mobility agreement on immigration residency and family reunification ከምኡ ድማ ኣብ ደቂ ሰባት ብናፃ ዝኸድሉ ዝነብሩሉ ከምኡውን ስድራ ቤታት ዝተኣኻኸብሉ ገለገለ ይብሉ ኣለዉ ኣፍታሓላ ጥራይካ ትብል maritime a structured deal for Ethiopia's access to the port of ከምኡ ድማ ስሩዕ ዝኾነ ስምምዕ ኢትዮጵያ ንወደብ ዓሰብ ንኽትጥቀም ኣቶም ወደብ ጅቡቲ ተጠቂምኩም ከማን ዘምፃኹም የብልኩም ጀካ ምኒን ትገብርዎ ነገር የለን long term institutional partnership model cooperation after ስለዚ ናይቲ ካልኣይ ድሕሪ ካልኣይ ኩናት ዓለም ዝነበረ ናይ ፍራንስን ጀርመንን ዝተጠቀምሉ ከም ሞዴል ንዑ ክንጥቀም ንኽእል ኢና ይብሉ ኣለዉ ልዕሊ ዓቕሞም ዝዛረቡ ሃገር ዝትረክብ ኢኻ ወደይ ብዝኾነ ዘረባ ኩሉ እዩ ዝኽእሎ በቲ ኮይኑ በቲ ግን እቲ ኣካይዳ ናቶም ወላ ሓንቲ ቁም ነገር ከምፅእ ዝኽእል ከም ዘይኮነ ድሮ ርኢና ኣለና እንደን ኣብ ካልእ ብዙሕ ኮለል ክንብላ ይንኽእል ኢና ኣብቲ ናይ ጎደቦና ክንስቀድ ንምስጋርና እስኪ ኣብቲ ናይ ዶሜስቲክ ጉዳይ ፕሬዚደንት ኢሳያስ ዝበሎ ክንርኢ እንታይ እንታይ ተባሂሉ ንዑ ድማ ንበይኑ ክርዮ ስለ ዝደሊ ዘለኹ ኣብ ጎደቦና ዘሎ ድማ መወዳእታ ክገብሮ ደልየ ኣለኹ خبركم ናብ ዘቤታዊ ጉዳይ ክንመጽእ ኣብ ናይ ዝሓለፈ ዓመት ጽምብል ንልምዓታዊ መኽጠና ብዝተፈላለየ ግንባራትን ጽላታትን እንተላይ ቀዳምነታትና
ሓፈሻዊ ዓመት እዩ ነይረ ተኣምር ሓድሽ ቋተ ዘይኮነ ብቐንዱ ናይ ህዝብና መነባብሮ ብቐዳምነት ናይ ተዋሰነ ከባቢታት ብዓብዩን ሓዋሩን ግን ካብ ቁጠባ ሓንጋሎ ዘጋላግለና ኣፍራይነትና ዘሐይልን ምህርትና ብዘላቕነት ዘኻዕብትን ናብ ብሉፅ ምምስራሕን ድለባ ክብርን ምስናዕን ኢንዱስትርያውነትን ብሉፅ ኣገልግሎታትን ዘሰጋግር ምእንቲ ክኸውን ኣብ ቁጠባ ከይተሓፅረ ዲፕሎማስያውን ሓበሬታውን ግንባራትን ዘጠቓለለ እዩ ማልን ቴክኖሎጂን እውን ንዝኽሰት ዘሎ ዕድላት ገፊሕን ዘላቕን ሽርክነታት ኣካሊልና ዘይንርእዮ እማን ብተደጋጋሚ ከም ዝግለጽ ግን ወሳኒ ሓይሊ ሰፊሕ ተሳታፍነት ህዝብን ብዝሕን ዓይነትን ሞያውያንን ክኢላታትን መንእሰያት ምስ ኣብ ወፃኢ ዘለዉ ሓርበኛታት ዜጋታትና ኣወሃሂድካ ሲነርጂን ዘላቕነትን ምዕርግጋጽ በቲ ንብጎ ብናዕርቕ ንግስግስ ግን ፕሮግራማትናን ውጥናትናን ዳግም ምኽላስን ምጽፋፍን ምጉስጓስ ጸጋታት ከነዕብል ስለ ዘለና ኣብ ዓመት 2026 ሰገጥ ምባል ኣይሰኣንን እዩ ናይ ጽርግያታትን መጓዓዝያን ፕሮጀክታትና ከምቲ ዝተነጥፎ ክዓቢ ናይ መንበር ኣባይቲ ሰፊሕ መደባት እውን ማዕረማዕሪኡ ክድረኽ እዩ ናይ ማይን ኤሌክትሪክን ኣገልግሎታት ምስፋሕ ፕሮጀክታት ምንዳይ ምድንዋይ ቀረብ እንተዘይኮይኑ መበጋገሲ ኣብዚ ሒዝናዮ ዘለና 2026 ክዝርጋሕ እዩ ኣብ ማሕበራዊ ኣገልግሎታት ቀዳምነት ትምህርቲ ቀዳምነት ትምህርቲ ብሰፊሕ ህዝባዊ ደገፍ ካብ ቅድመ ትምህርቲ ዝውገሱ ፕሮግራማት ቀዳማይ ድርኺት ክግበረሎም እዩ ዓብዪ ትፅቢትካ ኣሎ ምስፋሕ ዓይነታዊ ኣገልግሎት ጥዕና እውን ዓብዪ ትፅቢት ዝግበረሉ ዘሎ ጽላት ውፉይን ፃዕረኛን ህዝቢ ጥራይ ዘይኮነ ተባዕን ጽኑዕን ተጸማምን ህዝቢ ስለ ዘሎ ኣብ ኩሉ ልምዓታዊ መኸተ ህንፀት ሃገር ከዓ ዘይፍለ ሓይልታት ምክልኻል ከም ዲናሞ ሕምረትን ድርዒ ጠረፍን ስለ ዘሎ ሃበን ይልበስ መሰናኽላት እንተለዉ እውን ስክፍታ የለን ክሶኖ ሰማዕትና ናይ ኣማን ዋሒስና ናይ ፀዓትን ምህራውና ዝኾኑ ሰማዕታት ይኽበሩን ይዘከሩን ዓወትና ሓፋሽ ናይ ውሽጢ ዘቤታዊ ጉዳይ ክንርኢ ከለና where can we start ኣነ ብፍልይ ዝበለት ክርያ ዝኽኣልኩ ነገር እንተሎ ንዓመታት ዝብል ቃል ዘይኮነ ሕጂ ብዛ ዓመት እዚ ክንገብሮ ንደሊ ዘለና ክንደፍኦ ንፍትን ዘለናን እዩ but my reading on this is ናተይ ረዳዳ ወይ እውን ኣናበባ ናይቲ ዝበሃል ዘሎ ኩነታት very reserved ዝኾነ ዘረባ ምዃኑን ምክንያቱ ዓበይቲ መብዛዕታት ክትገብር እውን ኣይትኽእልኒ ኢኻ for example መብዛሕትኡ ኤርትራዊ እንታይ ይፅበ ነይሩ ምስቲ እገዳ ምልዓሉ ወይ እውን እገዳ ይለዓል ኣሎ ዝብል ዘረባ ስለ ዝነበረ ዓበይቲ ኣናውንስመንትታት ትፅቢት ነይሩ ክኸውን ይኽእል ካብ ብዙሕ ሰባት ኣብዚ ግን ጥንቃቐ ዘድልዮ ኮይኑ ይስምዓኒ ስለምንታይ ዓበይቲ ኣናውንስመንት እንድሕር ጌርካ እቲ ጉዳይቲ ፀርዩ ክሳብ ተፀራሪጉ ዘይተንስአት እገዳ ኦፊሻሊ ኣናውንስመንት ዘይተገብረ ብወገን ኣሜሪካ ወይ ገለመለ ንዕኡ ከም ሌቨሬጅ ተጠቂሞም መሸንቋዓ ክገብሩልካ ክእሉ እዮም ኣሜሪካ ምክንያቱ ኩሉ ካርድታትካ ነቲ ንሶም ዝቡኻ ዘለዉ ተስፋ ተጠቂምካ ዓብዪ ፕላን ናትካ ኣውፂኻ ነቲ ፕላን ናትካ እንተሪኢኻዮም ነቲ ፕላን ናትካ ሪኦም ንሳቶም ንዕኡ ተጠቂሞም ባር ነዚያ ክንገብረልካ ይንደልን ኢና ወይ እውን ተወሳኺ ነዚ ንግበረልና ክብሉካ ክእሉ ምክንያቱ ንሶም ካባኻ እንታይ ክረኽቡ ክእሉ ንስኻ ካብኦም እንታይ ክትረክብ ትኽእል ዝያዳ ንስኻ ትረብሕ ዘለኻ ንስኻ ንፖለቲካኻን ቁጠባኻን ዝያዳ ዘገድሰካ ነገራት ትረክብ ከም ዘለኻ እንተፍሊጥካዮም they can just ask for more ተወሳኺ ነገር ክሓቱኻ ይኽእሉ ዕዳጋ ከይድካሲ ቀዳመይቲ ዋጋ ምስ ጠቐስካ ሃንገፍ ኢልካ ተሓጒስካ ክትወስዶ እንተሪኢካ ሸያጥ መብዛሕትኡ ግዜ ዋጋ ክቕይር ይፍትን እዩ እዚ ክልተ ኮይኑ ድማ ይቕይር እዩ ስለዚ ምናልባት ጥንቃቐታት ዘለዎ መልእኽትታት እዩ ዝመስል ዘሎ ነቲ ክገብርዎ ዝደልዩ ዘለዉ ዳ እምበር
especially ni diaspora ዝምልከት ዝኾነ መልእኽቲ ይሰማዕኩን and I think ምናልባት ተወሳኺ clarification ዘድልዮ ኮይኑ ይስማዓኒ እሱ ምናልባት ምስ ግዜ ብዝግባእ መንገዲ መፅእ ይኸውን ኣብዚ ሕጂ ዘለናሉ መድረኽ ብዙሕ ኣወንታዊ ትፅቢታት ኣሎ ህዝቢ ብርግፅ እቲ ተባሂሉ ዘሎ ብሙሉእ ፅቡቅ እዩ ብሙሉእ ፅቡቅ እዩ ቀዳምነት ትምህርቲ ሂብካ ኣብ ሄልት ኬር ኣብ ጥዕና ናይ ህዝቢ ቀዳምነት ሂብካ ምስራሕ ኣብ ካልእ ማሕበራዊ ኣገልግሎታት ምስራሕ ኣብ ፅሩይ ኣብ ኩሉ ፅላት ናይ ኤነርጂ ምስራሕ ኩሉ እዚ ነቶም ኣብ ዓዲ ዘለዉ ኣፀቢቑ ዘድልዮም እዩ ፅቡቅ ነገር ድማ ብኡ እንተተጀመረ ደስ ብለና ብዛዕባ ሃውሲንግ ኤንድ ኣርባናይዜሽን ወይ እውን ብዛዕባ ኣባይቲ ህንፃ እውን ዝያዳ ኣብኡ እውን ኣተኪሮም ክሰርሑ ከም ዝኽእሉ ከም ዝደልዩ እዮም ዝነግሩ ዘለዉ ምስቲ ቀረባት ፀገማት ክህሉ ይኽእል እዩ ዝብል ድማ ካልኣይ እውን ዓበይቲ መብፃዕታት ክትገብር ብፍላይ ምስ ኩናት ናይ ኢራን ምስቲ ናይ ፀዓት ዓብ ፀገም ዘሎ ዓበይቲ ፕሮጀክታት እናውስ ክትገብር ቁሩብ እውን ክብድ ክብል ይኽእል እዩ ምክንያቱ ኣብ ጎረቤትና ሃገራት ሰርቫይቫል እውን ከቢድሉ ኣብ ዘሎ ኩነታት እዩ ብሓፈሻ ነዚ ነገር እዚ ኣብ ኖርማል ግዜ ከም ዓመ ኮይነ እንተዝርዮ ነይራነ I would be very disappointed ከምቲ ዓመ ዝነበርናዮ ኩነታት ለንዘበን ሓንቲ ዓመት ሓሊፍናኸ ሓንቲ ነገር ደይመፀ ምበልኩ ነይረ እቶም ትፈልጡን ማለት እዩ ሕጂ ግን ብኩናት ናይ ኢራን ንሪኦ ዘለና ኣብቲ ከባቢና ዝረአ ዘሎ ዘይንቡር ኣካይዳ ናይ ዓለም ንርኢ ኣለና ስለዚ ነገራት ብቁርጡ መንገዲ ክግበር እወ ናይ ቁጠባ ዕድላት ንኽፍጠር ሰባት ክዋስእሉ ዝኽእሉ መድረኻት ንኽፍጠር ገለ ካብቶም ኩሉ ግዜ ዝጉዝጉሰሉ እየ ግን ጥንቃቐ ዘድልዮ ምዃኑ እውን ኣቐድማ ኣቢለ ኣብ ገለ ክፋል ተዛሪበ ነይራኒ there are certain ልዑል ጥንቃቐ ዘድልዮም ነገራት ከም ዘሎ ንርኢ ኣለና ኢና ምክንያቱ ኣሜሪካ ናብ ከባቢና ትመፅእ ኣላ ክበሃል ከሎ ኣብ ኖርማል ግዜ ተረጋጊኣ ከላ ኣይኮነትን ትመፅእ ዘላ ሓደ ኣሜሪካዊ እንታይ ኢልዎ ዝቆሰለ ዝብኢ ወይ ዝቆሰለ እንስሳ እዩ ዝመስል ዘለ ዶናልድ ትራምፕ ኣካይዳ ናቱ ኢልዎ ዝቆሰለ እንስሳ ኣይንብለይ ስንብለይ ኢሉ ክኣትወካ ይኽእል ኢሉ ስለዚ ኣብ ኢራን ኣጋጢሞ ዘሎ ኩነታት ዝቆሰለ እንስሳ ባህርያ ዘለዎ ዝመስል ኣይንብለይ ስንብለይ ኣካይዳ ዘለዎ ወይ ዝመስል ዘሎ ስለዝብሉ ዘለዉ ጥንቅቕ ኢልካ ኢኻ ንስኻ ዘድልየካ ነገር ክትገብር ዘለካ ማለት እዩ ብዓቕምታትካ ድማ ኢኻ ክትከይድ ክትፍትን ምስቲ ዘሎ ናይ ኤነርጂ ፀገማት ኩሉ ነገር ኣብ ግምት ኢኻ so I am not discounting ኤርትራ ፅቡቅ ነገር ተወሳኺ ግዜ ክትፅበ ኣለዋ ወይ እውን ወላ ሓንቲ ክግበር የብሉን መንግስቲ ዝኾነ ነገር ክገብር የብሉን ንዝብል ከምኡ ኣይኮንኩን ዝብል ዘለኹ እንታይ ዳ እቲ ዝግበር ዘሎ ስራሓት ተባሂሉ ዘሎ ነገራት ኦልሬዲ ፅቡቃት እዮም እቲ መንግስቲ ባዕሉ ኣውፅኡ ዝሰርሓሉ ዘሎ ጉዳያት እዩ እቲ ዝግበር ዘሎ ምቅያራት ናይ ኩነታት ግን ብጥንቃቐ ክውሰድ ዘለዎ ይመስለኒ ብስምዒት ብድርኺት ብሓጎስ ሕልፍ ዝበለ ኣወንታዊ ጠማምታት ኣይኮነስ ጥንቅቕ ዝበለ ኮሽስ ኦፕቲሚዝም ይብልዎ ጥንቅቕ ዝበለ ትስፍውነት እዩ ዘድልዮ ጥንቅቕ ዝበለ ትስፍውነት ሜይቢ እንተሎ ኮይኑ ድማ ቀስ ኢልካ ክግበር ዝኽእል ነገራት ክህሉ ይኽእል ይኸውን እዩ ነዚ ነገር እዚ እቲ ገዳ ወላ ንኣብነት ከም ናተይ መረዳእታ I'm not really defending ንመንግስቲ ኤርትራ ክከላኸለሉ ወይ ገለመለ ናተይ ምክልኻል ዘድሊ ኣካል ኣይኮነን እንታይ ግን ክብል ይደሊ ንኣብነት ዝበዝሕ ሃገራት ዓለም እንኮላ ኤውሮጳን ኣሜሪካን ናይ ኤነርጂ ፀገም ኣጋጢሞን ኣሎ ናይ ኤውሮጳ ሲ ዓበይቲ ሃገራት ናይ ፀዓት ፀገም ኣለዎን ናይ ፀዓት ፀገም እንተለካ ድማ ኣብ ኩሉ ነገር ስራሕ ክሰርሕ ይትኽእል ኢኻ ዓበይቲ ፕሮጀክታት ናትካ ከም ብሓድሽ ስኬል ባክ ክተጉድሎም ኢኻ ክትግደድ ትኽእል ስለዚ ኣብ ከምዚ ኩነታት ንስኻ ዓበይቲ ኣናውስመንት ክትገብር ኣይትኽእልን ኢኻ እቲ ዘሎ ኩነታት ርኢኻ ቁርብ ተለይ ንስኻ ክትገብሮ ትኽእል ነገራት ክትርኢ ኢኻ ንስኻ ንባዕልካ ኤርትራ ንባዕላ ድኻ ሃገር እያ ስለዚ ሰርቫይቫል ሕቶ ኣለዋ ናይቲ ኩሉ ሕፅረታት ኣጋጢሙ ዘሎ ንሕርሻ ብኸመይ ክፀልወኒ ኩሉ ነገር ኤርትራዊ ንባዕላ ካልኩሌት እያ ትገብር ዘላ ስለዚ ኣብ ከምኡ ኩነታት ነተን ዘለዋንን ነዳዲ ደንገለ ንኸመይ መዓላ የውዕለለን እምበር ዓበይቲ ካልኦት ሓደሽቲ ፕሮጀክታት ክገብር ኢልካ ፎልስ ሆፕ ክትባ ኣይትኽእልን ኢኻ ስለዚ ሜይቢ ካብታ ተመርኩስና እውን ኣነ ኻ ምስቲ ዝገብሮ ዘለኹ ዜናታት እውን ስለዝኸደ ቀፃሊ ሃገራት ከዓንዋ ስዑድያ ሓደ ዓበይቲ ቪዥን ናይ 2030 ድብል ዝነበረ ሎሚ ነፍሲ ወከፍ ፕሮጀክት መዓልታዊ ካትባክ ፕሮጀክት ድሕሪ ፕሮጀክት ዝቆርፅ ዘሎ ዝኣሊ ዘሎ በዓል ቀጠር ኢልካ በዓል ኢማራት ዝብሎ ዝኾንዎ ዘሎ እንተሪኢኻ ዓበይቲ ሃገራት እውን ሽግር ገጢሙለን ካብቲ ነገራተን ዘጉድላሉ ዘለዋ ኤርትራ ዓበይቲ ነገራት ክትብል ኣይትኽእልን እያ ግን እንተወሓደ ፀገም የለን ወይ እውን ስግኣት የለን ዝብል ተስፋ እውን ኣቃሊልካ ክረአ ዝኽእል ኣይኮነን ናይ ነው ኣብ ብዙሕ ሰብ ዓበይቲ ነገራት ተፀቢዩ ከም ዝነበረ ግን
let's be very reasonable. ኣብ ኖርማል ግዜ ኣይኮናን ዘለና ኣብ ኩናት ናይ ኢራን ገለ ሰላማዊ መዕለብን ተረኺቡ ድሕሪኡ እቲ ናይ ኤነርጂ ኩነታት እውን ርግእ እንድሕር ኢሉ you could ብዙሕ ነገር ክትዛረብ ትኽእል ኢኻ ኣሜሪካ እውን ኣወፃፅኣናታ ፅቡቕ እንድሕር ኮይኑ ብወቅዒ ነቲ እገዳ ናይ ኤርትራ ኣልይየ ኣለኹ ኢላ ምስ ኤርትራ ዘለዎ ኩነታት ክፉት ክሳብ ዘይገበረት ከምዚ ሕጂ ዘላቶ ኣንፈት እናሃበት መንግስቲ ኤርትራ እንታይ ዓይነት ኣካይዳ ክገብር ክእል ክትመዝን ድያ ትደሊ ዘላ ብዙሕ ነገር ካብታ ናይ መዓልቲ ናፅነት መደረ ናይ ፕሬዚደንት ኢሳያስ ብዙሕ ክትግምት ትኽእል ኢኻ ስለዚ again there are a lot of ንዓይ ብዙሕ ሕቶታት ምልክት ሕቶ ዘለዎም ነገራት ርኢ ኣለኹ ሳቶም ድማ ኣብ ዝቕፅል ግዜ ዝያዳ ክበርሁልና ይኽእሉ ኮይኑ ዝብል ግምት ኣለኒ ማለት እዩ so let me put it this way ካብ ሕጂ ዝረኣናዮ ካብቲ ፕሬዚደንት ኢሳያስ ዝተዛረቦ ርኢኻ ብኩሉ መንገዲ ማለት እዩ ኣብ ኣሜሪካ ዝነበሮ ኣካይዳ ድሩት ዝኾነ ጠማምታ ወይ እውን ኣመና ኣሉታዊ ነቐፌታ እንተነይርዎ ኣብዚ እዋን እዚ ብምልክት ሕቶ ዝተቐመጠ ትዕዝብቲ ጥራይና ርኢና ኣሜሪካ ዶናልድ ትራምፕ ከምዚ ክገብር ክእል ኸውን ናበይ ክወስድ ክእል እንታይ ከምፅእ ክእል ዝብል question marks ጥራይ ምልክት ሕቶ ዝገብር መደምደምታ ዘይተወስደሉ still we are open to ምስ ኣሜሪካ ክንዘራረብ ክፉታት ኢና ዘለና ዝእንፍት ዘረባዩ ግን ነቲ ዝኸውን ዘሎ ድማ እናተዓዘብና ኢና ስኢልና ተዓሚትና ይኮና ንፅበ ዘለና ዝመስል ዘረባ ርኢያነ ናትኩም ርእቶ ክሰምዕ ደሊ ክቕፅል እየ ኡስታዝም ሆነ ጅማ ላይ ብትወዳደር የአብይ ደጋፊ ነህ ኢሉ ባቡር ላይ የምትወዳደር አሉ ተወሰኑ ኡስታዞች በግል ነው የምትወዳደር ውሸት ነው ግል የሚባል ነገር የለም እንዳለ አሁን ሰሜን ሸዋ አንድ በግል ምናምን ብሎ ከድሮ ከቀድሞ ኦኔግ አሁን ከአብይ ጋር የሚሰሩ ኦኔጎች ከዛ ውስጥ አንዱ ሰሜን ሸዋ ወደ ሰላሌ አካባቢ ፊቼ አካባቢ ግል ነው ተባለ ስንተና ግል አይደለም ብልጽግና ነው እና ምን ለማለት ነው እኔ ምርጫ የሚባል ነገር የለም ኢትዮጵያ ውስጥ ኦሬዲ አሸናፊው ይታወቃል የውሸት ብሎ ያዘጋጀ ስለሆነ ብዛዕባ ምርጫ እዮም ዝዛረቡ ዘለዉ ምርጫ ሳክት ኒ ድራማታት ኢሉ ዝገብሮ ዘሎ ከም ዝኾነ ኣብይ ኣሕመድ መን ከም ዝምረፅ ኣበይ ከም ዝግበር እንታይ ከም ዝግበር ስለ ዝፍለጥ ኣብ ዘን ቀረባ መዓልትታት ናይ ተዋስኦ ምርጫ ክግበር ምዃኑን እቲ ህዝቢ ምሃራ ብፍላይ ድማ ፋኖ ነቲ ምርጫ ጠቕላላ ጠጠው ከብሎ ከም ዘለዎን ነቲ ድራማታት ናቱ ንኸይቅፅል ክኽልክሎ ከም ዘለዎን እምበር ብልጽግና ጥዑይ ምርጫ ንክገብር መደብ ከም ዘይብሉ እዮም ዝነግሩ ዘለዉ ስለዚ እቲ ምርጫ ዝበሃል ድራማ ይቕፅል ከም ዘለዎን መብዛሕትኡ እቲ ህዝቢ ኣምሓራ ድማ ወይ እውን ህዝቢ ኢትዮጵያ እውን ጥዑይ ምርጫ ክግበር እዩ ዝብል እምነት የብሉን ኣብ ኢትዮጵያ እንተ ኩሉ እቲ ብልጽግና ዝጥቀመሉ ዘሎ ታክቲክ ድማ ዲባንክ ክገብርዎ ይውዕሉ ኣለዉ ቀሊል ዘይኮነ ኩነታት ድማ ኢና ንርኢ ዘለና ብሓፈሻ this is going to be a different situation ንሳቶም ዘለዎ እዩ ብወገን ትግራይ ድማ ሓደ ካብዚ ሰራዊት ናይ ትግራይ ዝወፀ መግለፂ ኣሎ ብዚ ለዝቕዋም ኣባላት ሰራዊት ግንባር ምዕራብን ኣርምስሳን ህዝቢ ትግራይ ንብዙሕ ዘመናት ፈተናን መከራን ዝገጠሞን ካብዚ ንምንጋፍ ድማ ንኽብሩን ንመሰሉን ዝተጋደለ ዋጋ ዝኸፈለን ዝዓወተን ህዝቢ ስለ ዝኾነ መዛግብቲ ታሪኹ ዘመላኽትዎ ናይ ድሕንነት ታሪክ ዘለዎ ህዝቢ ምዃኑ እዩ ናይዚ ህዝቢ እዚ ታሪክ እንትለዓል ንባዕሉ ጥራሕ እንተይኮነስ ንኻልኦት ህዝብታት መሰልን ክብርን እውን ክብል ናይ ቃልስን ተጋድሎን ታሪክ ዘለዎ ተቓላሳይን ተዓዋታይን ህዝቢ እዩ እዚ ድማ ስኢሉ ዝመፀ እንተይኮነስ ኩሉ ግዜ ንዘጋጠምዎ ናይ ህልውና ሓደጋታት ኢዱ ከይሃበ እናተቃለሶም ስለ ዝመፀ እዩ ኣብቶም ዝሓለፉ ክፍለ ዘመናት ዘየቋረፅ ናይ ህልውና ፈተናን ሓደጋን እናጋጠሙ ዝመፀ ህዝቢ እኳ እንተኾነ ብፍላይ እዚ ሕዚ ኣላ ትበሃል ኢትዮጵያ ክትምስረት ሕልፊ ዋጋ ከፊሉ ንነዊሕ ዓመታት ኣብ ልዕሊ ህዝብታት ኢትዮጵያ ተፃዒኑ ዝነበረ ብሄራውን ደርባውን ጭቆና ንምውጋድ ኢሉ ምስ ካልኦት ዲሞክራሲያዊ ሓይልታት ኢትዮጵያ በብዘመኑ ቃልሲ እናካየደ ድሕሪ ምፅናሕ እቲ ናይ ዕብለላ ጫፍ ግፍ ከም ትሪእዎ ዘለኹም ሰራዊት ናይ ትግራይ እዚ ምዕራብ እዮም ዝብልዎ ዝገብሮ ዘሎ ነቲ ኣብ ልዕሊኡ ዝግበር ዘሎ ፈተነታት ዝኹንን ሓድነቱ ከክሕይል ከም ዘለዎ ዝፅውዕ መብፃዕታት ናተው እዮም ዝገብርዎ ዘለዉ እዚ እውን ኣካል ናይቲ ዝኸይድ ዘሎ ኩነታት ነቲ ናይ ትግራይ ሞራል ንምህራም ዝግበር ንዘሎ ንምምካት ዝግበር ዘሎ ስጉምትታት ምዃኑ ኢና ንርኢ ዘለና ናው ሌትስ ሽፍት ቱ ኤርትራ ገዝና ለንቀነ ኣብ ኤርትራ ዝመፁ ዘሎ እስኪ ሓደ ሓደ ክንርኢ But everything is good. It's lovely.
No, I couldn't. No problem. Is this your first time you're coming here? Second time. So how's it? It's nice. You're enjoying that? Yes, I love all the people. It's very welcoming. The decorations are beautiful. The music is beautiful. I'm enjoying the celebration. How about you? I think it's really nice. Wow. I mean, بحكي vibrant كم زنبرة إخاتريتي مغرت نايت زنبرة منسيات كبدق قلعو منسيات كبدق زاتو كم دما بتوش تعد زلو تواهيدهم I think تي أبير ترازلو منسي وتكبدق داتو نزي أبير ترازلو صنبل انتريوم ون اتناس ان ترجم ناتو تاي مخانو كريو قولو بزع غزي كاب دغ زخدو سبات بزح سبات ابير تراس لو زيرو يسب زي بلو خينو يسمعام غلغل يسمي كم قولوني يسمي ابزغن كريو خلنا كن منتاي تمنسي نتي سيلبريشن كم زغبرو بخمي سيلبريت كم زغبرو كريو خلوون تسفاك بامي خلي اي ثينك تقنيات ناي مالتنا سنتنا على كابتن توريست اتراكشن كونزل لو ون كوينين سمعني and I hope تناي ايرلاينز نات غدايات نات فتح عند رقيدو كاب ورحي حمش تجميرو كساب ورحي شومن تزلو انتري خايت غزي مس فيستيفالات حويسكا very very attractive كزي انا ايرتراك هون خلي برقت مس كزي حرشا مخانو بزح نجر كتب له تخليقه دن بنيو دما ابو رحي كباب كليتا دلوتي قولات بفلاقه ما جنب بحرناتنا زحل زبل له دما كال وقت سلو زغونه نسون كال ناي توريست اتراكشن كتقامل تخليقه سلازي everything you see is really beautiful كنقصل نابزي قال تجاربوها ناي كالوتون كريكم let's take you here عمتنا نبعلو دلنا بعلنا تبن نلعلي عيسى عمت بدي ووب ونذب بكل مدايكان نلعلي 8 عمت بلعلي ارتراز نبرة تسعنو تلعل اللو سلازغونة 35 عمت تسمبلنا صدنتنا حستي أدلا تسمبل درب تسمبلي يوهانا قبلوز دلانا نمريحنا تزباو قنباري نتنت حاوزيلا فوليز بيلا خيبو بانديرا أبوتا دبيلا ماديتات عللا كم بزاي دبيلين كم إلى زللا كوبرو ديميلو شامبيكو أفاتيا أتان ختما إسرائيل تلالي بعلم شعوية إتازا سلسكما أودنا حفاظ هاي بيت مستوى نعم خوغاني إرلي كخا وعلى بزي بكعكم مچم تطباغه سبسي مستعكبه بهاجر درجه كسع كندي كم تصبغو نري لنا እቶም ህፃናት ናይ ኤርትራ ክንደይ ቆቋሓት እዮም ወደይ ብዙሕ ግዜ ኣዝዩ ዝምስጠካ ግጥምታት ኣብ ስዊዘርላንድ ዝረኣኽዎ ሓንቲ ከረየኩም እስከ وتشاول هيك جهايش عالمين ابتلكتيف لومي كنت مالي واو سب الوا هاك سب الوا انا مالتي اسران شواتي كونبت اسران شواتي كيلت شيخ انا يزرب دمتي نحفاش ኣብ ስዊዘርላንድ ነይሩ ኣነ ኣጋጣሚ ኣብቲ መጋባያ ከለኹ ድምፂ ይስማዓኒ ነበረን ታንክስካት በዚ ሕጂ ከምዚ ጌርና ክንሰምዖ ንኽኣልና ናይ ብሓቂ ፈታዊ ኤርትራን ኣርኪ ኤርትራን ዝኾነ ዶክተር ምዃኑ ዶክተር ይመስለኒ it was really interesting story ናቱ ክሰምዖ ትግርኛ ኢኻ ትዛረብ ትግርኛ ብጣዕሚ እዩ ዝፍትን very very nice ሓደ ካብቶም ኣብቲ ዝነበረ celebration ደስ በለኒዩ ኣብ ኤርትራ ብዙሓት ቱሪስትታት እዮም ከም ዝነበሩ ዝገልጽ እውን ርኢ ኣለኹ ብሓፈሻ መበል 35 ዓመተ ናጽነትና ባዝዩ ድሙቕ ኣገባብ ከም ዝተጸንበለ ኢና ንርኢ ዘለና let me show you one more picture እዚ ድማ ካብ ባሕቲ መስከረምና ሶሪ እዚ ናይ ዘረባይ ኣጋጣሚ ኣምፅልኩም ነይረ እንታይ ከሪየኩም ደሊ ሓንቲ ግጥሚ ነይራትኒ I don't know where it is ታግጥሚ ከሪየኩም ስደልየ ነይረ ግን ኣይረኸብኳን ኣለኹ ድሓን እስከ ነዚያ ንሽተይ ካብዞም ህዝቢ ድመፀት መልእኽቲ ከስማዓኩም بعد سموي زلمه بعد ناتنا يعني وانا لست سياسيا
35 عام مضت على هذه الثورة. نحب أن ننقل تهاني الشعب ما زال السودان طبعا في حالة. So Jennifer is roaming around here? Yes, absolutely. How is independence? Very nice being here, honestly. The good vibes, really nice people, fun times. We're really liking it. Yes. Are you here for the first time? Yes. Yes. Well, even you? Yes, and we've just been dancing with all the groups that are out. Anyway, ብዙሓት ቱሪስትስ እውን ኤርሊን ክትገብርዎ ቪድዮ ሪአ ነይራ ካልእ it was amazing and በብዙሕ መንገዲ ድማ ጽቡቕ ዝኾነ ስምዒት ከም ዝነበሮም ነዚ ኩሉ ስምዒት ናይ ህዝቢ ናብ ጭቡጥ ዝኾነ ሓጎስን ተስፋን ዝቕየረሉ ዓመት ክኸውን ተስፋ ንገብር እቲ እገዳ ክለዓል ተስፋ ንገብረሉ ዘለና ብጭቡጥ ርኢናዮ ኣሜሪካ ድማ ሽርሕን ጉርሕን ገዲፋ ነቲ ዘይፍትሓውን ዘይሕጋውን እገዳ በይናዊ እገዳ ብልዕሊ ኤርትራ ጌራቶ ዝነበረት ኣልዒላ ምስ ኤርትራ ናብ ሰላምን ርግኣትን ሓበራዊ ሽርክነትን ገጻ ክትከይድ ተስፋ ንገብር ብኡ መንፅር ድማ ንሕና ነቲ ዝመፅእ ዘሎ ፅቡቕ ብተስፋ ንፅበዮ ተስፋ ምግባር ድማ ፍርቂ ሓይሉ ስለ ዝኾነ እዛ ዓመት እዚኣ ዓመተ ሰላምን ቅሳነትን ዓመተ ብልፅግናን ክትኮነና እዛ ተሪፋ ዘላ ኣዋርሕ እውን እንትኾነ ናይ ሎማሩ ሰብ ዝኹዴ ላይክ ምግባር ሼር ምግባር ርእቶኹምን ሓሳብኩምን ድማ ብሃናፅ መንገዲ ግደፉ بسمرة قايلة عميرة